ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ካብቲ ዝሓለፈ ዝቐጸለ፣ ብዛዕባ ጃስት ሶሳይቲ ወይ ከዓ ፍትሓዊ ሕብረተሰብ ክኸውን እዩ። ነዚ ጉዳይ እዚ ዝቕጽሉልና ከዓ ኣቶ ኪዳነ ሓጎስን ኣቶ ክብረ ኣብ ተስፎን እዮም። ናይ ሎሚ ኣርእስቲ ትርጉም መሰል፣ ህዝብናን መሰሉን፣ መሰልና ከመይ ነረጋግጽ፣ ጅምላዊ ግህሰት መሰልና ካልኦትን ኣጠቓሊሉ ዝቐረበ ክኸውን እዩ። ኣብ ዳርጋ ፍርቂ ናይቲ ሰዓታትና ንሕቶን ርእይቶን ግዜ ክህብ እየ። ስለ ዝኾነ ተኸታተልትና በዚ ዝስዕብ ቁጽሪ ክትድውሉ ትኽእሉ። 519-661-3600 እዩ። ክቡራት ኣሕዋት፣ እምበኣርከስ ብመሰረት እዚ ቀሪቡ ዘሎ ኣርእስታት ኣብ ወግዕና ክንኣቱ፣ ኣቶ ኪዳነ ጀምር። ኦኬ፣ ቀኒልና መምህር ዘርኡ። ግርም። እቲ ፍትሓዊ ሕብረተሰብ ሲ ሰፊሕ ኣርእስቲ እንድዩ። ገለገለ ጎንታቱ በብእዋኑ እንዳልዓልና ንኣትዎ ኣለና ማለት እዩ። እሞ ንኩሉ ህዝቢ ከዓ ክካታዓሉ ከስተባህለሉ ንዕድም። ንሕና ቀንዲ ርእስቲ ኢና ንኸፍት እምበሪ እቲ ዝርዝር ትርጉማቱን ኣቀራርብኡን መዓት ጉድለታት ክህልዎ እዩ። ግን እቲ ቀንዲ እቲ ሃገራዊ ክትዕ ክኸውን ኣብ ሃገራዊ ክትዕ ክኣቱ ንደለናዮም ቀንዲ መዐቀንታት ኢና ንዝርግሕ ዘለና። እሞ ሕጂ ሎም ርእስትና ትርጉም መሰል ኣብ ሓደ ነፃ ሕብረተሰብ ብዘይ መሰል ነፃ ሕብረተሰብ የለን። ብዘይ ነፃ ሕብረተሰብ ከዓ መሰል የለን። ወዚ ከመይ ድመስል ከምዚ ናይ ደርሆን እንቋቑሖን ጉዳይ እዩ። ዜግነት ዲነት ሰብ ዝሰርሖ ነፃ ዜግነት፣ ሙሉእ መሰል ዘለዎ ዜጋ ክንብል ፈኒናዮ እንዲና ዝሓለፈ ፈንወና። ሕጂ መሰል ድዩ ነቲ ሕብረተሰብ ዝሃንፆ ነፃ ሕብረተሰብ ወይ ነፃ ሕብረተሰብ እዩ ነቲ መሰል ዝሃንፆ? ናይ ደርሆን እንቋቑሖን ክትዕ እዩ። እቲ ብዘይቲ ሓደ፣ ሓደ ብዘይቲ ሓደ የለውን ማለት እዩ። እሞ ሕጂ እቲ ኺልና በደስና ክንኣቱ ትርጉም መሰል ወዲ ሰብ ሲ ሕጂ ብዛ ንነብራ ዘለና ፕላኔት፣ ናይ ቀደም ዓለምን ናይ ሕጂ ዓለምን ኢልና ክንፈላልዮ፣ ንኽርዳእና ኣገዳሲ ኮይኑ ይስምዓኒ። እቲ ናይ ቀደም ዓለም፣ ደረጃ ወዲ ሰብ ክንሪኦ ከለና፣ ናይ ጉዕዞ እዋን ተባሂሉ ካብ 1500፣ 1600 ተጀሚሩ በዛ ዘመናዊት ዓለም ፈጢሩ ማለት እዩ ወዲ ሰብ። ሕጂ እቲ ምፍጣር ሃገር ንባዕሉ ከም ሃገር ሲ ኤውሮጳዊት ምህዞ ዶ ክንብላ ወይ ኢንዱስትሪያዊ ምህዞ ዶ ክንብላ እሞ ቅድሚኡን ሕጂን ነንበይኑ እዩ። ሕጂ ባና ኣብ ኩነታት ኣብቲ ናህና ኩነታት ክንሪኦ ከለና ኣብቲ ናይ ቀደም ዓለም እንታይ ንብል? ንጉስ ኣይክሰስ፣ ሰማይ ኣይሕረስ ዝብል ምስላ ኣሎ ኣብ ባህልና። ቀደም እንታይ ማለት እዩ? እቲ ሰንሰለት ናይ ስልጣን፣ እግዚኣብሄር፣ ድሓር መራሒ ሃይማኖት፣ ድሓር ንጉስ፣ ካብኡ መስፍን፣ ካብኡ ሰብኣይ እንዳበለ ነቲ ህዝብን ነቲ መሬትን ንሶም ይውንንዎ። ንኣብነት፣ ናይ ቀረባ ኣብነት ሕጂ ሃይለ ስላሴ እንታይ ይብል ነይሩ? ስዩመ እግዚኣብሄር። ከምኡ እንዲ ሓቀይ ክብራ። ስዩመ እግዚኣብሄር፣ እግዚኣብሄር ዝተለኣኽኩ ማለት እንድዩ። ስለዚኡ ክትዕ የለ፣ ሕቶ የለ፣ ብዝበልዎ ትኸይድ ማለት እዩ። እሞ ኣፈላላይ ናይቲ ሃይማኖታዊ ስልጣንን ዓለማዊ ስልጣንን ከዓ ስለ ዘይነበረ፣ ብፍላይ ኣብ ኣውሮጳ 13 ሚልዮን ህዝቢ ጠፊኡ ኣብዚ 300 ዓመት፣ 500 ክሳብ 1800፣ 1700። እሞ ድሕሪኡ ዌስትፋልያ ስቴት ትበሃል ተፈጢራ። መንግስቲ ዕልመናዊ ይኹን ሴኩላር ይኹን መንግስትን ሃይማኖትን ይፈላለ ተባሂሉ። ሕጂ እታ ሃገር ምህዞ ናይ ኤውሮጳ እያ። ሕጂ ሓደ ዓይነት ስርርዕ፣ ሓደ መልክዕ ስርርዕ ናይ ወዲ ሰብ ኣብዛ ሕጂ እንነብረላ ዘለና እዋን እዩ። እሞ ኣብዚ እዋን እዚ ኩሉ ህዝቢ ብሃገር ደረጃ ተሰራሪዑ እቲ መሰል ኣብታ ሓዳሽ ዓለም ናይ ህዝቢ እዩ። እቲ ፖለቲካዊ ስርዓት ወይ ፖለቲካዊ ስልጣን ብህዝቢ ቀውም፣ ብዓፅሚ ወይ ብእግዚኣብሄር ወይ ዝውረስ ካብ ወለድኻ ገለ ዘይኮነ፣ እቲ ሃገር ወይ እቲ ሃገራዊ ስርርዕ፣ እቲ ፖለቲካዊ ስርርዕ ብህዝቢ ዝቆመ መንግስቲ። እሞ ሕጂ እቶም መሰል ክበሃሉ ከለዉ፣ ኣብ ሰለስተ መስርዓት ይኽፈሉ። ቀዳማይ መስርዕ፣ ካልኣይ መስርዕ፣ ሳልሳይ መስርዕ። ብቋንቋ እንግሊዝኛ ፈርስት ጀነሬሽን፣ ሰከንድ ጀነሬሽን፣ ተርድ ጀነሬሽን ኢሎም ዘቕርብዎ እዩ። ሕጂ እተን ኣገደስቲ ታሪኻዊ መንቀልታት እንታይ እየን? ሓደ፣ ሰውራ ፈረንሳ ብ1789 ኣውጅወን። ኣውጅወን እተን ሓደሽቲ መሰላት ማዕርነት፣ ነጻነት፣ ሕውነት ኢሉ ኣውጅወን ሰለስተ። ስለዚ 1789 ሓደ ካብቲ ሓድሽ ንቕሎ ዝተበገሰሉ እዩ። ኣቐዲሙ ቅድሚኡ ግን 1215 ማግና ካርታ ነይሩ። እቲ ዓቢ ቻርተር ማለት እዩ። ሪኡ እተን ቀንዲ ገደስቲ ታሪኻዊ ዕለታት እየ ክጠቅስ ዝፍትን ዘለኹ። ዓንቀጽ 3 ክሳብ 12 ከዓ ብ1948 ድሕሪ ካልኣይ ውግእ ዓለም ኣድማሳዊ መሰላት ወዲ ሰብ ተባሂሉ ተነዲፉ ወይ ጸዲቑ። ደጊሙ ከዓ ብ1966 ኣህጉራዊ ጽላት ናይ መሰላት ተባሂሉ ኣብ እተን ቀዳሞት መስርዕ እንደ ዘብል ዘለኹ ሲቪላውን ፖለቲካውን መሰላት ተባሂለን ተነጺረን። እሞ እተን ቀንዲ ፖለቲካውን ሲቪላውን መሰላት ንብለን ዘለና፣ እቲ ፖለቲካዊ መሰል እንታይ ማለት እዩ? ብህዝቢ ዝተወከለ ፓርላማ ክህሉ፣ ፈጻሚ ኣካል ክህሉ፣ ፈራዲ ኣካል ክህሉ። እታ ዘመናዊት ሃገር ብሰለስተ ተኣሽሙ ትካላት ትቐውም። እቲ ፖለቲካዊ መሰል ናህካ ወካሊ ምምራጽ እዩ። እቲ ፖለቲካዊ መሰል ኣብ በብእዋኑ ዝቕየር መንግስቲ ምህላው እዩ። እቲ ፖለቲካዊ መሰል ምስታፍ ኣብ ፖለቲካ ናይቲ ሃገር ማለት እዩ። እቲ ሲቪላዊ መሰል ከዓ ብቀዳማይ ሲቪል ሶሳይቲ እንታይ ማለት እዩ ገሊጽናዮ እንዲና። ሕጂ ብዘይካ እቲ ካብ መንግስትን ንግድን ወጻኢ ዘሎ ኩሉ ማሕበራዊ ትካላት ሲቪላዊ ትካላት እዩ። ንሱ መሰል ይህልዎ ማለት እዩ። እቲ ውልቀ ሰብ ቀንዲ፣ ብውልቀ ሰብ ንጅምር። እቲ ፋሚሊ ቀንዲ፣ እቲ ከባቢ ቀንዲ። ሕጂ እቲ ሲቪላዊ መሰል ከዓ ናቱ ናይ ምጽሓፍ፣ ናይ ምዝራብ፣ ናይ ምውዳብ፣ ናይ እምነት፣ እዚኦም ሕጂ እቶም ቀዳማይ ደረጃ ዝበልናዮም እዮም። እሞ ኣብ ኤርትራ እዚኦም ቀዳማይ ደረጃ ወይ ቀዳማይ መስርዕ መሰላት ተረጋጊጾም ዶ? ኖ፣ ኣይፋልን። ሙሉእ ብሙሉእ ተጋሂሶም። እሞ ኣብ ኮርያን ጃፓን እቶም መጀመርያ መስርዕ ናይ መሰላት ናይ ወዲ ሰብ ዝተኣወጁ ተጋሂሶም። ሕጂ ኤርትራ ንዓና ዘመናዊት ስርርዕ እያ። ከም ድላይና ክንዝውራ ኣይንኽእልን ኢና፣ ክንሰርዓ ኣይንኽእልን ኢና። ንባዕሉ እቲ ሃገር ኤርትራ ኣህጉራዊ ተፈላጥነት እዩ። እሞ ብሕግን ወግዕን ናይቲ ኣህጉራዊ ኮሚኒቲ ብኡ ክትከይድ ግድድቲ እያ ኤርትራ። ዘመናዊ ስርርዕ ስለ ዝበልናዮ። እሞ ሕጂ እቶም ቀዳማይ መስርዕ ተጋሂሶም ዶ? ተጋሂሶም ወ ሙሉእ ብሙሉእ ጅምላዊ ግህሰት ናይ ወዲ ሰብ። ምኽንያቱ ንባዕሉ እቲ ፍትሓዊ ፍርዲ፣ ንባዕሉ እቲ ብቅዋም ምግዛእ፣ ንባዕሉ እቲ መሰል ናይ ምዝራብ፣ ማዕርነት ኣብ ቅድሚ ሕጊ፣ መሰል ህይወት፣ ኩሉ እዚ ብጅምልኡ ተጋሂሱ እቲ ቀዳማይ መስርዕ። እቲ ካልኣይ መስርዕ ከ? ካልኣይ መስርዕ ከኣ ዓንቀጽ 22 ክሳብ 28 ቁጠባዊ፣ ማሕበራዊ፣ ባህላዊ መሰላት ይብሉ። ሕጂ ንኣብነት ብዝርዝር ክንዛረብ፣ መሰል ስራሕ ኣሎ ዶ ኣብ ኤርትራ? የለን። መሰል ስራሕ ማለት መሰል ናይ ስራሕ ምርካብ ዕድል ምኽፋት ማለት እዩ። ካልእ መሰል ማለት ብውሕዱ መግቢ ኣሎ ዶ ብኤርትራ? ኣይፋልን፣ የለን። መሰል ናይ ምስ ደሞዝካ ዝመጣጠን ገዛ ኣሎ ዶ? የለን። መሰል ናይ ጥዕና ኣሎ ዶ? ማለት ፈውሲ ፈቐዶ ሱዳን፣ ፈቐዶ ገለመለ ከይዱ እዩ ድሕከም ዘሎ ህዝብና። ስለዚ እቲ ቀዳማይ መስርዕ ናይ መሰላት ኣብ ኤርትራ ተጋሂሱ። እቲ ካልኣይ መስርዕ ናይ ኤርትራ፣ ኣብ ኤርትራ ካልኣይ መስርዕ መሰላት ተጋሂሱ። ሳልሳይ መስርዕ ከኣ 1972 ኣብ ስቶክሆሎም፣ 1992 ከኣ ኣብ ሪዮ ዲ ጀነሪዮ ዝተበለ እዩ። መሰል ጉጅለ፣ መሰል ርእሰ ውሳኔ፣ ቁጠባውን ማሕበራውን መሰላት፣ ባህርያዊ ሃብቲ፣ ኮሚኒኬሽን፣ ናይ ምዝርራብ ኮሚኒኬሽን ማለት እዩ። ሕጂ ብተደጋጋሚ ኣብ ዝሓለፈ ፈነወና እንታይ ኢልና ንሕና፣ ዋይፋይ ብቐሊሉ ብባሕርና ገይሩ ክሓልፍ ከሎ ክንገብረልኩም ኢሎም ተኣብዩ። ካልእ ብኤሪቴል ድያ ገለ ትበሃል ትካል ገይሩ ህግደፍ ዝኾነ ይኹን ኣህጉራዊ ሓበሬታ ንኸይንረክብ፣ ህዝብና ንኸይረክብ ኣብ ጸልማት ዓፊንዎ ከይድ ኣሎ። እሞ ትርጉም መሰል ብሓፈሽኡ ሃሰስ ኢልናዮ። ኣተሃላልኡ ኣብ ኤርትራ ኸ እቲ ትርጉም መሰል የለን ማለት ኣብ ኤርትራ መሰል ዶ የለን? ኣሎ ዶ የለን? የለን። እሞ እቲ ዜጋ፣ እቲ ነጻ ዜጋ ብመሰል እዩ ዝስራሕ። ብመሰል ይስራሕ እንታይ ማለት እየ? ናቱ መሰል ዝፈልጥ ናይ ካልኦት ከኣ ይሕሉ። ናቱ መሰል ዘይፈልጥ ግን ናይ ካልኦት ከኣ ይሕሉ። ንኣብነት ኣብዚ ከም ኣርእስቲ እቲ ጉዳይ ሓፋሽ ውድባት ኢሎም ኣብ ዳያስፖራ ንኣብነት ኣብ ቅድሚ ዓይንና ዘርጊሖሞ ዘለዉ ስርርዕ ወይ ኣካል ህዝብና እንድዩ። ንቁም ነገር፣ ንሃገር፣ ንሃገራዊ ናጽነት ኢሉ ከገልግል ዝጸንሐ ዲሞግራፊ ናይ ህዝብና እዩ። እሞ እዚ ትካል ወቲኮል እዚ ክፋል ናይ ህዝብና እዚ መሰል ኣለዎ ዶ የብሉን? የብሉን። ኣራዳድኡ ናይ መሰል ከ ቁኑዕ ድዩ ዘንባዕ? ዘንባዕ በቲ ናይ ቀደም ይኸይድ ሕውስዋስ ናይ ቲፎዞ ገይሩ ርኢ። ኣነ ሓንቲ ኣብነት ክገልጽ ኣብዚ ኣፍቁዱለይ። ኣብዚ ከመይ ይርድኦ ነቲ ሃገራዊ ተሃላልዋና፣ ፖለቲካዊ ተሃላልዋና ብጣዕሚ ዝንቡል ምዃኑ ኣበይ ይርዮ? መሰል ናይ ኩሉ ምዃኑ ኣይርድኦን። መሰል ናይቶም ጥሎ ማለፍ ዝበልናዮ ቀዳማይ ዝተዓወቱ ይኽእል። ንገዛእ ርእሱ መሰል የብሉን። ናይ ሰልፊ ናይ ህግደፍ ትበሃል ኣኼባ የለን። ኣብቲ ህግደፍ ትበሃል ሰልፊ ናይ ምምራጽ ክትመርጽን ክትምረጽን መሰል የለን። ኢሉ ሓደ ምዉት ንቑጽ ስርርዕ እዩ። እሞ ሕጂ ሓደ ሓደ ግዜ ኣነ ኢን ፐርሰን ብውልቀ ደረጃ ንኣብነት ኣብ መዓልቲ ስውኣት ክሳተፍ ይፍትን ብተደጋጋሚ። ሕጂ እቲ መዓልቲ ስውኣት ከመይ ገይሮም ይርእይዎ? ስውኣት እንታይ ማለት እዩ? ብጣዕሚ ዘሕዝን እዩ። ምኽንያቱ ስለምንታይ ተሰዊኦም እቶም ስውኣትና? መሰል ህዝብና ክረጋገጽ፣ ኤርትራዊ ክቡር ኮይኑ መሰል ተሓልዩ ክኸይድ፣ ነዚኣ እዮም ህይወቶም ኣሕሊፎም። ሕጂ ኣብቲ በዓል ክገብሩ ከለዉ ክትሪኦም ከለኻ ነቲ ሰብኣዊ ክሳራ፣ ነቲ ሞት ኣሳች ብጥዋፍ ገይሮም የብዕልዎ። ኣብቲ ኣኼባቲ ግን ንመሰል እንድዮም ተሰዊኦም። እሞ ንመሰልና ጠጠው ንበል ዝብል ዘረባ ዝኾነ ይኹን ዓይነት ዘረባ የለን። ሕጂ እቲ በዓዕልኦም ዘንባዕ እዩ። እንታይ ማለት እዩ? ነቲ ዕላማ ዝተሰውኡሉ ኣይኮኑን ዘኽብሩ ዘለዉ። እንታይ ደኣ ከም ልክዕ ከም ናይ ኣቦኻን ናይ ኣዴኻን ወይ ናይ ቤተሰብካ ሞት፣ ከምዚ ሰብኣዊ ክሳራ፣ ከምዚ ሎስ፣ ከምዚ ገይሮም እዮም ዝርእይዎ። እሞ ሓደ መዓልቲ ዝከረኒ ክዛረብ ደልዩ ሓደ ሓው ብዛዕባ እዚ ጉዳይ እዚ። ሕጂ ኣብኡ ከለዉ ብስግኣት ከፍቅድሉ ኣይደለዩን። ስለዚ እዞም ኣሕዋት እዚኦም ብፍላይ ኣብዚ እዋን እዚ ሕጂ ሃገርና ኣብ ስግኣት፣ እቲ መንነትና ናይ ጉዳይ ናጽነትና ኣብ ሕቶ ምልክት ኣብ ዝኣትወሉ እዋን፣ እዚ ፖለቲካዊ ኣይኮነን፣ ናይ መንነት ጉዳይ እዩ። እሞ ንናጽነት ኤርትራ ክቃለሱ ካብ ጸንሑ፣ እቲ ናጽነት ኤርትራ ኣብ ሕቶ ምልክት ክኣቱ ከሎ ናብ ህዝቦም ክጽንበሩ፣ ከምዚ ናይ ኩዕሶ ጋንታ ዝዓይነቱ ኣረኣእያ ከይህልዎም ኣብ ፖለቲካ፣ እግረ መንገደይ ጻዋዒት ከቕርብ ይፍትን። ስለዚ እቲ መሰል፣ መሰል ናይ ኩሉ እንድሕር ኮይኑ እዩ መሰል ናይቲ ውልቀ ሰብ ዝረጋገጽ ኢልና ብቐዳማይ። ልክዕ ካብ ኣነጻጻግ ናብ ኣተሓቋቋፍ ገጽና ምስ ከድና እዩ እቲ መሰል ናይ ብሓቂ ትርጉም ዝህልዎ። እሞ ሕጂ እቲ ሰንሰለት ስርርዕ ሓደ ካብቲ መሳርሒ ናይቲ ዘሎ ስርዓት እንታይ እዩ? ከም እኒ ሓፋሽ ውድብ ድዩ፣ ከም እኒ ናይ ስለላ ድዩ? ንበይኑ ኣይኮነን ኢሳያስ ዝገፍዕን ዝጭቁንን ዘሎ፣ መሳርሒ ኣለዎ። እሞ ሓደ ካብቲ መሳርሒኡ እዚ ሓፋሽ ውድብ ዝበሃል ክፋል ስለ ዝኾነ፣ እግረ መንገደይ ኣብዚ ናብ ህዝቦም ክውግኑ፣ ምስ ህዝቦም ኮይኖም ጉዳይ ሃገሮም ከሳስዩ ማለት፣ ሕጂ ፌደሬሽን ዶ ኮንፌደሬሽን ዶ እንዳተባህለ ሕጂ ምጽእ ምስ በለት እታ ሃገር ብመስዋእቲ እንዲና ሃገራዊ ናጽነትና ኣረጋጊጽና፣ ካባና ኸኣ ሓውና ኢሳያስ ቦግ ኣቢልዋ። ሕጂ እቲ ልዑላውነት ናይቲ ሃገር ብኣህጉራዊ ደረጃ ተረጋጊጹ እዩ። ልዑላውነት ናይቲ ህዝቢ ግን ጌና ብሕጂ ክረጋገጽ ዘለዎ እዩ። ሕጂ ልዑላውነቱ ተጋሂሱ ዝሓለፈ 30 ዓመት መሰሉ ተጋሂሱ ጥራሕ ዘይኮነሲ፣ እታ ሃገራዊ ናጽነቱ እውን ኣብ ሕቶ ምልክት ኣትያ ኣላ ኣብዚ እዋን እዚ። ስለዚ እዚ ጉዳይ እዚ ብህጹጽን ብዓብዪ ኣትኩሮን ክንስለፈሉ ዘለና ኩነታት በሃላይ እየ። ምኽንያቱ እቲ ሕቶ ሰላም ንገዛእ ርእሱ ረቢሽና ኣብ ክንዲ ዘሐጉሰና። ሕጂ ናበይ ገጹ ከይድ ኣሎ እቲ ህዝቢ? ገለገለ ካብቲ ቀንዲ ዝንባሌታት ከነንብቦ ኣተሃላልዋና፣ ናይ ምውጋይ ሓይልና ኮነ ኢሉ እዩ ክሰብሮ ጸኒሑ። እሞ ሕጂ ዝተዳኸምናሉ እዋን ናይ ፌደሬሽን ዶ ኮንፌደሬሽን ዶ ሕቶታት ዘሻቕል ሕቶታት እንዳልዓለ ጉዳይና ኣብ ዋግዋጎ ኣትዩ ዝብል ሓደ ካብቲ ድሙቕ ኣናብባታት ወይ ርእይቶታት ኣሎ። ሕጂ ኣብ ትሕቲ ሰላም ዝኾነ ይኹን ሰላም ኣብ ውሽጢ ሃገርና ዝዕቀን ሰላም ኣሎ ክንብል ኣሸጋሪ እዩ። ንባዕሉ ይሻቐል ኣሎ። መንእሰይ ይወጽእ ኣሎ ከም ቀደም። ዝኾነ ይኹን ዓይነት ለውጢ ኣይተራየን። 8 ወርሒ ሓሊፉ ድዩ? 8 ወርሒ ገይሩ። እሞ ሕጂ ይብእሰና ኣሎ። እቲ ጉዳይ ናጽነትና ኸኣ ንዓና የገድሰና ኣሎ። ኣብ ኤርትራ ዋላ ኩሎም ዲፕሎማስያዊ ልኡኻት ኣብ ኤርትራ ዘለዉ ናይ ናይ ዓለም ዲፕሎማስያዊ ልኡኻት ኣብ ኤርትራ መንግስቲ የለን እዮም ዝብሉ ዘለዉ። ዝኾነ ይኹን ዓይነት መንግስቲ የለን። ምሕደራ መሽሚሹ ተረኽሚሹ እዩ ዘሎ። ኣብ ክንዲ ነፃነቱን ሰላሙን መሰሉን ሕገ ግዝኣትን ዘረጋግፅ ከዓ ንሸውሃት ናይ ኢትዮጵያውያን ናይ ምስፍሕፋሕ እንደገና ንኤርትራ ናይ ምጉባጥ መሰላት እዚ ዝኸፍት ዕድላት ይረአ ኣሎ። ሕጂ ንህዝብና መሊሹ ናብ ዝኸፍአ ሻቕሎት ደቕዲቕዎ ኣሎ እቲ ኩነታት። ሕጂ ነፃነቱ ይኹን መሰሉ ይኹን ንኸረጋግፅ እቲ ቀንዲ ሕቶ ለውጢ ወይ ምቕያር ናይ ምሕደራ እዩ። ካልእ ዝኾነ ይኹን መፍትሕታት ዘለዎ ኣይኮነን። ሕጂ እቲ ስርርዕ ስኒ ከም ዘሎ ኣብ ዝኾነ ይኹን ነገር ከእትወና ስለ ደይኮነ፣ ክወስደና ስለ ደይኮነ፣ ተቐላጢፍካ እቲ መጀመርያ እቲ ምሕደራ ንምቕያር ባዕሉ ህዝቢ ኤርትራ ክዕጠቐሉ ተጋቢኡ ከዓ ሓድሽ መንግስቲ ናይ ህዝቢ ባህግታትን ድሌታትን ዘማልእ ስርርዕ ክገብር እንተዘይኮይኑ ካልእ ዝኾነ ይኹን መፍትሒ ከም ዘይብሉ ካብ መዓልቲ ናብ መዓልቲ ኩነታትና እንዳኸፈየ ይኸይድ ከም ዘሎ I think ካባና መብርሂ ዘድልዮ ኣይኮነን በሃላይ። ንግዜኡ ብዚ ጠጠው ከብል እየ። ሽዑ ብሕቶን መልክዕን ብሕቶ መልስን መልክዕ ወይ ካብ ናይ ሓዊ ክብሪ ኣብ እንዳተበገስኩ ርእይቶታተይ ከስፍሖ እየ። የቐንየለይ። ግርም። ክብራ ቀጽል እስኪ። Thank you ዘሩ። ኣነ ሎሚ ብዝያዳ ኣብ ምንታይ ከተኩር እየ? ኣብ ሶሻል ጃስቲስ ወይ ከዓ ሕብረተሰባዊ ፍትሒ። እዎ ምስቲ መሰል እውን ከተኣሳስሮ እየ። ግን ሞር ኣነ ዘተኩረሉ ጉዳይ እንታይ እዩ? እቲ ቤዚክ ነገራት እሱ እቲ ንዓይ ዘገድሰኒ። ሕጂ ብምንታይ ክጅምር ዘሊ? ሓንቲ ብጣዕሚ ዝሰሓበትኒ ግጥሚ ኣላ ናይ ወዲ ትካቦ ደርፊ እያ ኻ። እንታይ እያ ትብል? ኣታ ወዲ ተዓረ ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ግጥም ዘይኮነ መን ሰዓረ፣ መታን ክምለስ ዝወፈረ ትብል። ሕጂ እዚኣ ደርፊ እዚኣ ሒባትኒ። ንምንታይ? እዚኣ it's a call for social justice። ሕጂ እቶም ደረፍትና እውን እንተኾነ ኣብኡታት ኣትዮም ኣለዉ። ቀዲሞምና ኣትዮም። I know ብዙሕ ሰብ የስተብህለሉ ዶ የስተብህለሉ፣ እዚ ከምዚ ዓይነት ነገራት ብዙሕ ስታይ ዝተጸንዐ ነገር የለን። ግን ብጣዕሚ ኣገዳሲ ፍረ ነገር ኣለዋ እዚኣ ደርፊ እዚኣ። ሕጂ ሶሻል ጃስቲስ ክንብል ከለና እንታይ እዩ? ንሓልም ዲና ዘለና? ክንሓልም ከይግባኣና ድዩ? እዚታት ሕቶታት ገለ መለ ምጥማቱ ኣገዳሲ። እወ ንሓልም ኣለና፣ ክንሓልም ከኣ ይግባኣና እዩ። ሕልሚ እንድሕር ዘይብሉ ሓደ ውልቀ ሰብ ወይ ሓደ ሃገር ቪዥን የብሉን፣ ዝኸዶ እውን ኣይፈልጥን እዩ ማለት እዩ። ልክዕ ከምቲ ዝሓለፈ መደረ ዝበልናዮ ኮምፓስ ዘጥፈየ መርከብ እዩ ማለት ወይ ቡሰላ ዘጥፈየ መርከብ። ሕጂ ብዛዕባ ሶሻል ጃስቲስ ክንዛረብ ከለና ወይ እቲ ቤዚክ ነገራት ክንዛረብ ከለና ብዙሕ ኣይኮነን እቲ ዝሕተት ዘሎ፣ ክግበር ዘለዎ እዩ። ከም ሕብረተሰብ ክንነብር እንድሕር ኮይና፣ ከም ሕብረተሰብ ክንቅጽል እንድሕር ኮይና፣ ከም ሓደ ኣገዳሲ ምትእኽኻብ ኣብ ዓለም ክንነብር እንድሕር ኮይና ግድነት ክማላእ ኣሎ። ሕጂ እቲ ናይ ሶሻል ጃስቲስ ሕቶታት እንታይ እዩ? ወይ ቅድሚ ምእታወይ ናብ እስኪ ቁሩብ ዲፋይን ክገብሮ እቲ ሶሻል ጃስቲስ ዝበሃል ቴክኒካል ብዙሕ ከይኣተኹ ከሎ፣ እዚ ብሕጽር ዝበለ ሶሻል ጃስቲስ ክንብል ከለና ንሱ እቲ fair and just relationship between the individual and society ወይ ከዓ እቲ ርትዓዊ ርክክብ ናይቲ ውልቀ ሰብ ምስቲ ሕብረተሰብ ማለት እዩ። ሕጂ እታ ቀንዲ ቃል ኣብዚ ዘላ እንታይ? Fair and just፣ ርትዓዊ። እንታይ ኣብ ታሪኽ ናይ ወዲ ሰብ ትርክብ ብዙሕ ርትዓዊ ኣይኮነን። ኩሉ ግዜ ዝግለል ሸነኽ ኣሎ፣ ዝትሕት ሸነኽ ኣሎ። ካብቲ ጸጋታት ናይቲ ሃገር ዘይካፈል ሸነኽ ኣሎ ማለት። ሕጂ እቲ ሶሻል ጃስቲስ ዝበሃል እዚታት እንታይ ማለት፣ ነዚ ንምትዕርራይ ዝግበር ቃልሲ እዩ ማለት። ሕጂ ኣብቲ ናይ ምዕራባዊ ዓለም ወይ ኣብቲ ቀዳማይ ዓለም ንብሎ እቲ ሕቶታት ዓበይቲ እዩ፣ ኣገዳሲ እዩ። ሕጂ ንኣብነት ናይ ኣብ ኣሜሪካ ጸለምቲ ሲቪል ራይትስ ሙቭመንት፣ እዚ ሓደ ኣገዳሲ ሶሻል ጃስቲስ ሕቶ እዩ ነይሩ። ሕጂ እውን እቲ ቃልሲ ይቕጽል ኣሎ። ናቱ ሂሮስ እውን ኣለዎ ማለት። ምልስ ኢልና እውን ሕጂ እቲ ብሓፈሽኡ ብዓለም ኣብዚ ምዕራባዊ ዓለም ናይ ፌሚኒስት ምንቅስቃስ ወይ ፌሚኒዝም ዝበሃል ምንቅስቃስ ኣሎ። እዚ ከዓ መሰላት ናይ ደቂ ኣንስትዮ ንምርግጋፅ ሕጂ ግናዕ ናይቲ ሕብረተሰብ እዩ። ግን ልክዕ ተመዓራረየ ዓይነት ርክብ የብሉን ምስቲ ሕብረተሰብ። ስለዚ ነዚ ንምትዕርራይ ዝግበር ቃልሲ እዩ። እሞ እዚ ፌሚኒስት ምንቅስቃስ እውን ናቱ ሂሮስ ኣለዎ፣ ናቱ ኣገደስቲ ሰባት ኣለዎ፣ ዝዕወቶ ኣገዳሲ በርካዊ ዓወታት እውን ኣለዎ ማለት። ሕጂ እዚታት ንርኢ እቲ ብሓፈሽኡ። ድሓር ኣብ ኣፍሪቃ ድሕሪ ምልስ ኢልና ኸ ሓደ ካብቲ ኩልና ብሓንሳእ ዝፈንፈናዮ ተቓለስናዮ ከዓ እዚ ናይ ኣፓርታይድ ሙቭመንት ነይሩ፣ ወይ ኣንጻር ኣፓርታይድ ዝግበር ዝነበረ ሙቭመንት ማለት። እዚ ከዓ ናቱ ሂሮስ ኣለዎ፣ ኔልሰን ማንዴላ በዓል ብዙሓት ማለት እዩ ካልኦት። ሕጂ እዚ እውን ተሓምሺሹ እሞ እዚታት ኣሎ። ግን ሕጂ ኣብ ሃገርና እዚ እቲ ናትና ሕቶታት እንድሕር ክንብል ኮይና፣ ኖ፣ ካብኡ እዩ ዝተሓተ እዩ። ኣብ ሃገርና እቲ ናይ ሶሻል ጃስቲስ ሙቭመንት ወይ እቲ ናይ ሶሻል ጃስቲስ ሕቶታት ቤዚክ። እዚ ከዓ ሕቶ ጥሜት። እዚ ኣገዳሲ እዩ። ሕብረተሰብና ዕንጉል እዩ። ድኽነት ኣሳች ዘሕፍር ነገር ኣይኮነን። ድኽነት እውን ብስእነት ገንዘብ ጥራሕ ዝግለጽ ኣይኮነን። ኣብ ሃገርና ግን ደስቲቱት እዩ ዝበሃል ሲትዌሽን ወይ ተሓተ ማለት። ሕብረተሰብ ብጣዕሚ ፍራጃይል እዩ ዘሎ። ንእሽተይ ነገር ክፃወር ኣብ ዘይክእለሉ ደረጃ ይበፅሕ። እዚ እንታይ ማለት እዩ? ከብቱ፣ ንብረቱ፣ ገለመሊኡ ኩሉ ዳርጋ ከሲሩ እዩ እቲ ሕብረተሰብ። ዝተሓተ ኩነታት እዩ ዘሎ። እዚ ሓደ እዩ። ካልኣይ ሕሙማት really are cared for ወይ ድሕሪ ሰብ ሓሚሙስ ተመሊሱ ክጥዐ ክእል ድዩ? ቀረባት ኣሎ ዶ በዚ መንግስቲ እዚ? እዛ ሕቶ እዚኣ እንድሕር ኣልዒልና ብጣዕሚ ሕብረተሰብና ክሳሓት ታሪኹ ካብቲ ሞደርን ዝኾነ ዝኾነ ይኹን ናይ ሕክምና ውፅኢታት ዝተሓረመ እዩ ክንብል ንኽእል። ቅድሚኡ ገዛእቲ እዮም ነይሮም ባዕዳውያን። እዚ መንግስቲ ካብኦም ዝኸፍአ እዩ። እሞ ገና ኣይተኣሳሰረን እቲ ሕብረተሰብና ምስቲ ሞደርን እንታይ ሽሙ። እዚ ዓባይ ፀገም እያ። ካልእ እቲ ኤንቫይሮንመንት ናትና ትሬዠር ክሳዕ እዚ መንግስቲ እዚ ዝመፅእ ድንግል እዩ ነይሩ ክንብል ንኽእል ኢና። ሕጂ ግን ከምኡ ድዩ ዘሎ? ክልተ ዓበይቲ ነገራት ክጠቅስ ደሊ። ሓደ ሃገርና ብብዙሕ ሸነኻት እንታይ ዝብል ንሰምዕ ኣለና? ኒውክሌር እንታይ ሽሙ ዲፖ ወይ ከዓ ኒውክሌር ዌስት ናይቲ ዌስተርን ወርልድ ዝድርበየላ ሃገር ኮይና ኣላ ንበሃል ኣላ። መንግስቲ ብሚልዮናት ገንዘብ ወስድ ኣሎ፣ ንሕብረተሰብና ከዓ የጋልጦ ኣሎ። እዚ ቦታታት ንፈልጦ ዲና? ኣበይ ዳምፕ ትኸውን ኣሎ? ኣብቲ ሕብረተሰብ ከ እንታይ ሽሙ እንታይ ዓይነት ሳዕቤናት ትገብር ኣሎ? ከመይ ገይሩ ኸ ናብቲ ብሮደር ኤንቫይሮንመንት ይሰልኽ ኣሎ እዚ ዌስት እዚ? ከመይ ገይሩ ይተኣደፋፍና ናቱ? ኣበይ እዩ? ኣብ መሬት ድዩ ብቲ ቀላይ? ኣብ መሬት ድዩ ብቲ ባሕሪ? ንፈልጦ ዲና? ያ ሓንቲ ኣገዳሲት ነጥቢ እያ። ካልኣይ እቲ ማይኒንግ፣ ጎልድ ማይኒንግ ወይ ከዓ ናይ ወርቂ ዕደና፣ እዚ ብጣዕሚ ብጣዕሚ እቲ ኤንቫይሮንመንት ብጣዕሚ ኣኽሳሪ እዩ። ብዙሕ ጉድኣት እዩ ዘምፅእ። እዚ እንታይ ጥንቃቄታት ይግበር ኣሎ? ንፈልጦ ነገር የለን። እቲ ውፅኢት ናይቲ ሳይናይድ ዶ ናይቲ ገለ ዶ ኣብቲ ባሕሪ ኣብቲ ሩባታት ዶ እቲ ቀላይ ክሳዕ ክንደይ ጉድኣታት ይፈጥር ኣሎ ማንም ሰብ ዘፅንዖ የለን፣ ዝፈልጦ የለን። እቲ ወርቂ ኣበይ ኣትሎ ዝዓቢ ጉዳይ ካልእ ነገር እዩ። ንሕና ግን ብዓብዩ ቀንዲ ንዓና ዘገድሰና ዘሎ እቲ መንግስቲ ዝኸያዳ እዩ። ጥዕና ናይቲ ሕብረተሰብናን ጥዕና ናይቲ ኤንቫይሮንመንት ናትናን ናትና ፀገም ኮይኑ ዝተርፍ እዩ። እዚ ክሳዕ ክንደይ ጉድኣት እዩ ዝገብር ዘሎ እዚ መንግስቲ እዚ ዝፈልጦ ሰብ የለን። እዚ ኣገዳሲ ሶሻል ጃስቲስ ኢሹ እዩ ማለት። ካብኡ ሓሊፉ እቲ ሓደ ኣገዳሲ መሰረታዊ ነገር ፓርቲሲፔሽን ናይቲ ውልቀ ሰብ ኣብቲ ኩሉ ኣስፔክት ናይቲ ህይወት ማለት እዩ። እዚ ኣብ መባእታዊ ደረጃ ዝኾነ ይኹን ፓርቲሲፔሽን ከም ዘየለ ንፈልጥ ኢና። መንግስቲ መንግስቲ፣ እቲ ሕብረተሰብ ሕብረተሰብ፣ ርክክብ ዳርጋ ናይ ጊላን ናይ ባርያን እዩ። መንግስቲ ዳርጋ ነቲ ሕብረተሰብ ይውንኖ እዩ። ከም ናቱ ንብረት እዩ ገይሩ ዝወስዶ። መጀመርያ ንብረቱ ሕዲግዎ፣ መሬቱ ሕዲግዎ ማለት እዩ። መሬት ናይ መንግስቲ ኮይኑ፣ ሕጂ ከዓ እቲ ሰብ እውን እንተኾነ ናይቲ መንግስቲ እዩ ኮይኑ ዘሎ። ስለዚ እዚ ቤዚክ ሶሻል ጃስቲስ ኣገዳሲ ሕቶታት ዘይምለሰላ ዓዲ እያ ማለት። እዚ እቲ ኩነታት ብሓፈሽኡ ንዓይ ዘሰክፈኒ ብተግባር ክሪኦ ከለኹ። ሕጂ ምልስ ኢለ እቲ ኮንሰፕት ናይ ሶሻል ጃስቲስ ኣመፃፅኣ ናቱ ቴክኒካል ከይኮነ በስ ብሓፂሩ ማለት እዩ። ከመይ ገይሩ እዩ ምስቲ ዓበይቲ ናይ ሂውማን ራይትስ ሕቶታት ከመይ ገይሩ ይተኣሳሰር? ናይ ሶሻል ጃስቲስ ሕቶ ብሓፂሩ ካብቲ ናቹራል ሎ እዩ ዝመፅእ። እዚ ባህርያዊ እዩ። እዚ ከዓ እንታይ ማለት ንሓደ ሰብ ብፌር መንገዲ ምስኡ ትሪት ክትገብሮ ኣለካ፣ ክትሕግዞ ኣለካ፣ ምስኡ ክትራኸብ ከለካስ has to be fair and just ማለት እዩ። ካብዚ ዝነቅል። ስለዚ ብዙሕ ቲዮሪ፣ ብዙሕ ክለሰ ሓሳብ ዝሓትት ነገር ኣይኮነን። ቤዚክ ሂውማን ኢንተራክሽን ንሱ ማለት እዩ። ካብዚ ዝነቅል እቲ ኣተሓሳስባ ናይ ሶሻል ጃስቲስ ማለት። ሕጂ ምስ ዝኾነ ይኹን ሰብ፣ ዝኾነ ይኹን ሰብ ከምቲ ኪዳነ ክትገልፆ ዝፀንሐ እውን ኣቐድም ኣቢሉ መሰል ናይ ህይወት ኣለዎ፣ መሰል ናይ ዲግኒቲ ኣለዎ ማለት እዩ። ብዘይ ዝኾነ ይኹን ዲስክሪሚኔሽን ከዓ እቲ ሰብ፣ እቲ ርክክብ ክካየድ ኣለዎ ማለት እዩ። እዚ ከዓ እዩ፣ እዚ ከምዚ ዓይነት ኣተሓሳስባ ምስቲ ናይ ሂውማን ራይት ዲክለሬሽን ምስ የተኣሳስሮ ማለት እዩ። ሕጂ ብሕልፊ ከዓ እተን ቀዳሞት ኣርቲክል 1፣ 2፣ 3 ማለት፣ which is equality, freedom from discrimination and the right to life። እዘን ሰለስተ እዚኣተን ማለት እዩ። እዘን ቀጥታ ምስቲ ቤዚክ ህልውና ናይ ሶሻል ጃስቲስ ዝተኣሳሰራ እየን ማለት እዩ። እሞ ንሕና ኣብ ኤርትራ ነዚ ዓበይቲ ሎፍት ጎልስ ወይ ዓበይቲ ስታያት ነዚ ኣልዒልና ኣይኮናን ንዛረብ። ኣብ ታሕቲ ኢና ንሕና ዘለና። ሽግራትና ብጣዕሚ መሰረታዊ እዩ። ሽግራትና ኣብቲ ካልእ ዓለም ከም ጊቭን ዝውሰድ እዩ። ንሕና ኣብኡ ኣይኮናን ዘለና፣ ኣብ ታሕቲ ኢና ዘለና ማለት እሞ እቲ ታሽሙ ንኣብነት ኣብቲ ኣገዳሲ ሕቶታት ክምለስ፣ እዚ መንግስቲ እዚ እንታይ ይብል? ንሕና እቲ ሚሌኒየም ጎልስ ኩሉ ዘማላእና ኢና ይብል። ሚሌኒየም ጎልስ ብዛዕባ እንታይ? ብዛዕባ ሄልዝ ኬር፣ ብዛዕባ ኤዱኬሽን፣ ብሕልፊ ብዛዕባ ሄልዝ ኬር። ሕጂ ንሕና ቻይልድ ሞርታሊቲ ሬት ብክንድዚ ኣጉዲልናዮ። ከምዚታት ዝብል ታሽሙ ግን ሚሌኒየም ጎልስ እንድሕር ክንብል ኮይና እቲ ዝተሓተ ክግበር ዝከኣል በዚ እንድሕር ክንጀሃር ኮይና ተስፋ የብልናን። ሚሌኒየም ጎልስ ናይ መን እዩ እንድሕር ክንብል ናይቶም ብሚዲዮክር መደብ ዝገብሩ። ሚዲዮክር እንድሕር ኮይኑ ዝምደብ ውፅኢትካ ከማን ሚዲዮክር እዩ ማለት። እንድሕሪ ድኹም እንታይ ሽሙ ኣመዳድባ ኣሊካ፣ ኣተሓሳስባ እንድሕር ኣሊካ፣ ሓንጎልካ እውን ድኻ እንድሕር ኮይኑ ንስኻ ክትገብሮ እትኽእል ነገራት ኣዝዩ ድኻ እዩ፣ ሚዲዮክር እዩ ማለት። ስለዚ ብእዚ ንጀሃረሉ ነገራት ኣይኮነን። እዚ በጣጢስናዮ ክንከይድ ዝግባእ ማይንድ እዩ። እዛ ንሕና ንዛረበላ ዘለና ዓዲ እኮ 100 ሚልዮን፣ 200 ሚልዮን፣ 300 ሚልዮን ዘለዎ ሃገር ኣይኮነትን። እንተኾነ 5 ሚልዮን፣ ካብዚ 70 ፐርሰንት ትሕቲ 30 ዕድመ እዩ፣ እቲ መንእሰይ እዩ። ነዚ ማኔጅ ክገብር ሓንቲ ካምፓኒ ናይ ዎልማርት እዚ ማኔጅ ምግባር ማለት እዩ ዘዛርብ ዘሎ። ሕጂ ከምዚ ኩነታት ናትና ዝገጠመን ሃገራት ብዙሓት፣ ብሕልፊ እዘን ኤሽያን ታይገርስ ኣበይ ከም ውሱን ግዜ፣ 30 40 ዓመት ኣበይ ከም ዝበጽሓ ንፈልጥ ኢና። እዚ ግን እንታይ ማለት? ተገዲሱ ነቲ ሕብረተሰቡ ካብቲ ዘለዎ ዓዘቕቲ ንምውጻእ ዝግደስ መንግስቲ ምስ ዝህሉ እዩ። ነቲ ሕብረተሰቡ ከም ናቱ ገይሩ ዘይኮነስ፣ ኣብ ዝደለዮ ዘዋግዕ፣ ነቲ ውግኣት በልዎ ወሊዑ ሓዊ ዘእቱ ዘይኮነስ፣ ናይ ብሓቂ ነቲ ሕብረተሰብ ከማዕብል ከበልጽግ ዝደሊ መንግስቲ ምስ ዝህልወካ ጥራይ እዩ። እዚ ምስ ዝህልወካ እዩ ላዕሊ ትኸይድ። ስለዚ እቲ ጸገማትና ንሕና ኣብቲ ሓንሳእ የሕርቐካ እዩ። ሕጂ ነዚ መንግስቲ ደፊእካዮ ኪድ እሞ ገለ ነገር ግበር ዘብለካ ኩነታት ትበጽሕ ማለት እዩ። እንታይ እቲ ክንገብሮ ንኽእል ምስቲ ጸጋታት ናትና፣ ምስቲ ኣነ ሓንቲ ነገር ብጣዕሚ ትገርመኒ። ከም ሕብረተሰብና ኣዝዩ ዲስፕሊን፣ ከም ሕብረተሰብና ኣዝዩ ንምዕባለ ዝጸብእ፣ ከም ሕብረተሰብና ዳርጋ እዚ ንጃህራ ኣይኮነን። ዝተመስከረሉ ሕቶ እዩ። ኣብ ዝሓለፈ ሓደ ዓብዪ ካናዳዊ እሞ ኸዓ ከም ናይ ኣፍሪቃ ፈላጥ ተባሂሉ፣ ከም ኮንሳልታንት ናይተን ዓበይቲ ይኹን ንኣሽቱ ካምፓኒታት ኣብ ኣፍሪቃ ክኣትዋ ዝኽእላ ዳርጋ ኣፍ ደገ ናይዚ ምዕራብ ኤውሮጳዊ ዓለም ኣብ ኣፍሪቃ ማለት እዩ ኮይኑ ዘገልግል ሰብ እዩ። ብዛዕባ ኤርትራ እንታይ ብ74፣ ብ91፣ 93፣ 95 ተመላሊሱ ነይሩ። ሕጂ እንታይ እዩ ሓደ ካብቲ ንሱ ዝገልጾ እንድሕር ክንብል ኮይና፣ እዚ ብጣዕሚ ኢዝሊ ትሬነብል። ቅድሚ ሕጂ እውን ኣብ ፈለና ናትና ገሊጽና ኢና። እዚኣ ሃገር እዚኣ ኸዓ እንታይ እዩ ዝብል፣ ኣብ ሓጺር ግዜ ሹት ክትገብር ትኽእል ዓዲ እያ ኢሉ እዩ ዝዛረብ። ስለዚ ጸገምና እንታይ እዩ? እዚ መንግስቲ እዚ፣ እዚ ውልቀ ሰብ እዚ። ካልእ ሓንቲ ጸገም የብልናን። ኢንፋክት ካብቲ ኩሉ ጸጋታትና ክልተ ኣኽላና እየን። ክልተ። ባሕሪ ናህናን ትዕደና ናህናን። ኣብ ብዙሕ ከይከድና ማለት እዩ። ነዚ 3 4 5 ሚልዮን ዝኸውን ሲ ብቐሊሉ፣ ብቐሊሉ ኣብ ዘመናዊ ጥራሕ ዘይኮነስ ኣብ ሱፐር ዘመናዊ ደረጃ ክነብፅሖ ንኽእል ኢና። ነዚ ዝኣክል ዓቕምን ብቕዓትን ገለመለን ብደረጃና ከማን ኣሎ። ግደፍ እቶም ዓበይቲ ክኢላታት። ኣነ ግርም ዝብለኒ 91 ምስ ገለ ገለ ካናዳውያን ንዘራረብ ነርና። ኣነ ሽዑ ኣብቲ ግዜ እቲ ዳርጋ ኣብ ቤት ትምህርቲ እየ ነይረ። ሕጂ ብዛዕባ እቲ ጽፍሒ፣ እቲ ገምገም ባሕሪ ናትና፣ ክሊማ ናቱ፣ እቲ ሙቐት ናቱ፣ እቲ ገለ ምስ ገበርክዎ፣ በጃኻ እባ ምስዞም ሰባት እዚኣቶም ኣራኽበኒ። ኣነ እኮ ኩሉ ዘለኒ ስራሕ ገዲፈስ ናብዛ ዓድኹም ምኸድኩ እኮ ኢንቨስተር ገለ ኢሉኒ። ሕጂ ንዓዳ ጽናሕ። ኣብዚ ሽግር፣ ዓቢ ሽግር ኣሎ። እስኻ እንታይ እዩ? ካብ ናይ ኣፍሪቃ ዝገደደ ሽግር። ናይ ኣፍሪቃ ደሓን እዩ፣ እቲ ናይ ካልኦት ኣፍሪቃ ሽግር። ክስገር ግን ናይዚ መንግስቲ እዚ ግን ኣይከኣልን ይብሎ ኣሎ። ንምንታይ? ነታ ሃገር ከም ናቱ እዩ ዝሪኣ። ግን እዩ ዝብል። እሞ ሕጂ እንታይ ንማለት እዩ? እቲ ጸገም፣ እቲ ኣተሓሳስባ ናይዚ መንግስቲ እዝን ኣሰራርሓ ናይዚ መንግስቲ እዝን፣ እቲ ንሕብረተሰብ ዘይምፍናው ማለት፣ እቲ ርክክብ ናይቲ መንግስትን ናይቲ ህዝብን ዘይምዕሩይ ብምዃኑ እዩ። እምበር ካብዚ ጸገማት እዚ ክንወጸሉ ንኽእል ብጣዕሚ፣ ብጣዕሚ ቀሊል እዩ ነይሩ እየ ዝብል ኣነ። እንተዝገድፎ ነቲ ኤርትራዊ ማለት፣ እቲ መንግስቲ ሲ እንተዝስሕብ ካብቲ ናይ ምምሕዳራ ጥራሕ እታ ውሱናት ነገራት፣ እታ ናይ ፎሬን፣ እታ ናይ ምክልኻል ሃገርን ጥራሕ እንተዝገብር፣ እሞ ኸዓ ታክስ ነቲ ሕብረተሰብ ተዝገድፎ፣ ቱት ምገበረ ባዕሉ እየ ዝብል ኣነ። ኣይመድለዮን ዝኾነ ይኹን ተወሳኺ ሓገዝ ዋላ ገለ። ስለዚ ከመይ ጌርና ነዚ ዕንቅፋት እዚ ነልግስ? እዚኣ እያ እታ ናይ ኩሉ ቃልሲ ክትከውን ዘለዋ። እዚ እንታይ እዩ? ኩሉ እቲ ንሕና ንገብሮ ገለጻታት ኣበይ ዝሕብር? እቲ ጸገም ኣቢሉ ኣቢሉ ምስ መንግስቲ እዩ። እሞ እዚ መንግስቲ እዚ እንድሕር ኮይኑ እቲ ጸገም ክልግስ ኣሎ። ኢትዮጵያውያን ጋዜጠኛታት፣ ኢትዮጵያውያን ጸሓፍቲ ሕጂ ዝኣተዉ ኤርትራ፣ ኩሎም ሓደ እንታይ ቆሞ ቀሩ የኢትዮጵያ፣ የኤርትራ መንግስቲ ትብል ሓንቲ ታሽሙት እዩ። ሕጂ እንታይ ኢሉ? ኣብ ኢትዮጵያ፣ ኣብ ሱዳን፣ ኣብ ጅቡቲ፣ ኣብ ሶማልያ ብዙሕ ለውጥታት ተገይሩ፣ ብዙሕ ምትሕልላኻት። ኣብዚ ግን ጸጥ ኢሉ እዩ ዝመስል ኢሉ። ሕጂ እታ ጸጥ ምባል ናቱስ እንታይ እያ ኢሉ። ጽቡቕቲ ድያ ሕማቕ እዩ? እታ ጸጥ ምባልሲ ናይ ብሓቂ ተሸብር እያ። ኢንፋክት መዕነዊት እያ። መዕነዊት ነቲ ህዝቢ ኤርትራ ጥራሕ ዘይኮነስ ነቲ ከባቢ እውን መዕነዊት እያ። ሕጂ እንታይ ማለት እዩ? ብዙሓት በዚ ጉዳይ ዝርእይዎ ብደገ ዝመፁ ኢትዮጵያውያን ሕጂ ዝኣተዉ ኤርትራ ማለት እዩ። ካልኦት እውን ዘይፀሓፍዎ የለን። ኩሎም they all point to one point፣ ናብቲ መንግስቲ እዚ ማለት። እዚ መንግስቲ እዚ እዩ ዝፀገም። እዚ ናይ ሶሻል ጃስቲስ ሕቶታት ናትና ኣብዚኣ ፈላሊና ክንሪኦ፣ ምስ ናይ ካልእ ሶሻል ጃስቲስ ማለት እዩ። በበይኑ እዩ። እቲ ናይ ካልእ ንኣብነት ኣብዚ ናይ ምዕራባዊ ዓለም ታክሴሽን፣ ዓብዪ ዲቤት ብዛዕባ እንታይ እንድሕር ክንብል ከለና፣ እቲ ሌቨል ናይ ታክሴሽን፣ እቲ ሪዲስትሪቢሽን ናይ ወልት ክንብል ከለና፣ እቲ ታክሴሽን ክሳዕ ክንደይ ክኸውን ኣለዎ? እቲ ቀረፅ። እዎ፣ እዚታት፣ እቲ ኢንስትሩመንትስ ናይቲ መንግስቲ ማለት እዩ። ኣብኡታት እዩ፣ ንኡ ንማኒፕሌት ንምግባር እዩ። ኣብዚ ብዙሕ ኣብ ታሽሙ ትኸዱ ኣለኹም፣ ኣብቲ ሪዲስትሪቢሽን ኣብዚ ኸ እንታይ ይብል ኣሎ? ታክሴሽን ስራሕ ከሊኡና ኸ ዝብሉኻ እቶም ሰባት ስራሕ ትብሉ። ኣብ ከምዚ እዩ ዘሎ። ኣብዚ ግን፣ ጀማ፣ ንሕና እኮ ክንህሉን ከይንህሉን እኮ እዩ ትኽትዕ ንሕና። ንሕና ክንህሉን ከይንህሉን ከም ሕብረተሰብ ክንቅፅል፣ እንድሕር ሓደ ሕብረተሰብ ብቑዕ ትምህርቲ ዘይብሉ፣ ሓደ ሕብረተሰብ ማልናሪሽድ እንድሕር ኮይኑ፣ ሓደ ሕብረተሰብ እንድሕር እቲ ቀረባት ዘድልዮ ማለት፣ እንድሕር ሓሚሙ ክሕከም ዘይከኣል እንድሕር ኮይኑ፣ እንድሕር ሓንቲ ሰበይቲ ጥንስቲ ኮይናት እንድሕር ጥንስሲ ዴት ሰንተንስ እንድሕር ኮይኑ ማለት እዩ። እንድሕር ካብ ጥንሲ ክትሓልፍ ዘይክእላ ሓንቲ ሰበይቲ፣ ቆልዓ እንድሕር ካብቲ ዝተወልደሉ ክዓቢ እንድሕር ዘይክእሉ፣ ክንቅፅል ኣይንኽእልን ኢና ከም ሕብረተሰብ። እዚ እቲ ሕቶታት ናትና። እዚ እቲ ክንፈልጦ ዘለና። እዚ ናይ ሶሻል ጃስቲስ ሕቶታት ናትና ምስቲ ካልእ ዓለምን ይፈላለዩ። ንሕና ቤዚክ እዩ። እቲ ናይ ሁማን ራይት ናይ ገለ ዘንብሎ ጸጋታት ታሽሙ እዩ፣ ላክሸሪ እዩ። እዚ ምስ ሕብረተሰብና እንድሕር ክንመጽእ ኮይና ናትና ቤዚክ ናይ ህልውና ሕቶ እዩ። ስለዚ እቲ ቃልሲ ናህና ንህልውናና እዩ። ከምቲ ቅድሚ ሕጂ ምስ ኢትዮጵያ ከም ሕብረተሰብ ክንህሉ ዲና ኣይክንህሉን ዝበልና፣ ሕጂ እውን ብኸምኡ ክንትስእ ኣለና። ክንህሉ ዲና ኣይክንህሉን ኢልና ክንቅጽል ኣለና እየ ዝብላኒ። ታንክ ዩ ንግዚኡ። ሓው ዘሩ። ግርም፣ ኪዳነ። ቁሩብ ዶ ትኩሮ ክገብረለን ዘለኹ ሕጂ ወዲ ተስፉ ተዃቲኹኒ። ኣብቲ ቁጠባዊ፣ ኦኬ። እወ፣ እቲ ሕቶ እንታይ መስለካ? ዝኾነ መዐቀንታት ምስ ከነተኣታቱ ከለና ኣብ ናይ ፍሽለት ድምዳም ኢና ንኸይድ። ሕጂ እቲ ሕቶ ሰላም ንኣብነት ንውሰዶ ምስ ኢትዮጵያ። ከምቲ ግቡእ ሕቶ ሰላም ምስ ኢትዮጵያ ከሐጉሰና ነይርዎ። ሕጂ ግን ሕቶ ሰላም ምስ ኢትዮጵያ ናብ ዝንቡል መርገጽ ከይዱ የሻቕለና ኣሎ። እወ። ኣብ ስግኣት ተቐይሩ። ሕጂ እቲ ሕቶ እንታይ እዩ? እቲ ሽግር ዶ ይውፃእ ወይስ መንእሰይ ይውፃእ እዩ? ከይዱ ከይዱ። ሽግር ዶ ይውፃእ ንደገ ነልግሶ ወይስ መንእሰይ ይውፃእ? መንእሰይ ሕጂ ይኸይድ ዘሎ 8 ወርሒ ገይሩ ሕቶ ሰላም ይቕፅል ግን ኣሎ መንእሰይ ክውሕዝ። ሕጂ ንሰን እየን ተን ቀንዲ ሕቶ። ሓደ እቲ ሽግር ዶ ይውፃእ፣ መንእሰይ ይውፃእ ካብ ሃገር፣ ህዝብና ይሰደድ። ፍልሰት እዩ ዝበሃል እዚ ስደት፣ ተራ ስደት ኣይኮነን። ፍልሰት ኢልና ኢና ቅድሚ ሕጂ። ሕጂ መንእሰይ ይፈልስ ኣሎ ወይ ይሃድም ኣሎ ካብቲ ኩነታት። ሕጂ እቲ ጽማቕ ነጥቢ እንታይ እየ ክገብር ደልየ? ሓደ ኢሳያስ ምልክት ጥፍኣት ድዩ? ምልክት ምምሕያሽ። ኢሳያስ ወይ ህግደፍ ክዕረ ክእል ድዩ? ኣይክእልን እዩ። ኣይክእልን እዩ ዝብል ደምዳም ኣለና ንሕና። ኩሉ ህዝቢ ኤርትራ እዚኣ ከዓ ክሰማዓላ ደሊና ኣለና። ሕጂ እቲ ኩሉ ናቱ ዘረባታት ሕቶ ዶብ የልዕል ኣሎ ህዝብና። ወዲ ተስፉ ኢሉሲ፣ ዋ፣ መሰላት፣ ገለገሊ መሰላት እኮ ናይ ሌክቸር እታ ክብሎ እየ፣ ናይ ቅብጠት። እወ፣ ናይ ታሽሙ እዩ። ንሕናሲ ሕጂ በይ በፂሕና ኣለና ኣብ ህልውናን ደይህልውናን። ቅድም እንታይ ንብል ፀኒሕና ነርና? ኦኬ፣ እቲ ሃገር ነፃ ኮይና እያ፣ እቲ ህዝቢ ግን ነፃ ኣይኮነን ንብል ነርና። ሕጂ ተወሲኽዎ እቲ ሽግር፣ ዋላ እቲ ሃገር ከማን ኣብ ምልክት ሕቶ፣ ሕቶ ናፅነት፣ ሃገራዊ ናፅነት፣ ልዑላውነት ኣብ ሕቶ ምልክት ኣትዩ፣ መሰልና ከዓ ከም ዘለዎ ተጋሂሱ ኣሎ። ናብ ክልተ መፂኡ እቲ ሽግር ማለት እዩ። ሕጂ ኩሉ ኣዘራርብኡ ኣካያይዳ ናይ ህግደፍ፣ ህግደፍ ሓደ ሰብ እዩ። ናብ ጥፍኣትና ዓይነት ናብ ሻቕሎት ደርቢና ኣሎ። ሕጂ እቲ ናቶም ዲፈንስ ምክልኻል ከምዚ ኢሎም ከምዚ ኢሎም ኣይንእተዎ። ብሓደ ቃል ነብሎ። ህዝብና እንታይ ይብል? ዘረባ ደይለቱ ኣየውፍር ኣየእቱ ይብል። ሕጂ ዘረባ ህግደፍ ሲ በፍጹም መትሓዚ የብሉን። ሕጂ ኣስመራ ኸይድና ክንድህሳ ከለና እንታይ ይብሉና ኣለዉ? ኢሳያስ ግደፍዎ፣ ጨርቂ ኮይኑ እዩ ይብሉና ኣለዉ። ጨርቂ ጸገም እዩ። ሕጂ ህዝብና ዶ ይውፃእ ወይ እቲ ሽግር ይውፃልና? ኣያ ኸይዳ ኸይዳ ትሕቶ። እሞ ሕጂ እግረ መንገደይ ኣብቲ ናይ ሓፋሽ ውድብ ትንክፍ ኣቢለየ እንዴ? እዞም ሰባት እዚኦም ኦኬ ምእንቲ ሃገር ደሓን መሰል ይፅናሕ ኢሎም ምእንቲ ናጽነት ዝተቓለሱ ኣሕዋትና እዮም። ሕጂ ናብ ጎኒ ህዝቦም ይምፅኡ። ንሶም ከማን ካብቲ ጌም ወፃኢ እዮም ነይሮም። መሪፆም ኣይፈልጡ፣ ተኣኪቦም ኣይፈልጡ፣ ለቦኦም ኣይስማዕ። ካብቶም ቀንዲ ጭቁናት እዮም። ሕጂ እንታይ ኢና ክንገብር ዘለና? እቶም ሓፋሽ ውድብ ናብ ሃገሮም። ሕጂ ናይ ፖለቲካ ኣይኮነን። እዚ ፖለቲካ ሓይሽ፣ እዚ ሰልፊ እዚ ሓይሽ፣ እዚ ሰልፊ ሓይሽ፣ ጃንዳይ ጃንዳኻ፣ እዚ ናይ ሌክቸር ከም ዝበለወቶስ ናይ ሌክቸር እዩ። ቅድም ነፃነት ሃገርና ነረጋግፅ። ህግደፍ ከይከደ ወይ እዚ ሰብኣይ እዚ ዲኹም ትብልዎ፣ እዚ ሰብኣይ እዚ ከይከደ ከዓኒ ሕቶ ናጽነትና ኣብ ንሸውሃት ናይ ኣምሓራ ዕብለላ ተኣሽሙ ገይርዎ፣ ጸዊዕዎ። ሕጂ እንሀለ እቲ ጦር ሰራዊት፣ እቲ ሃይለ ስላሴ እንታይ ይስራሓሉ ኣሎ? ሓወልቲ። እቶም ጦር ሰራዊት ሓወልቲ ዝሰራሓሎም ይበሃል ኣሎ። ነቲ ሕቶ ናጽነትና ደምሲስዎ፣ ዓብሊልዎ። ናይ ምውጋይ ክእለትና ንታሕቲ ደቂስዎ። ሕጂ ንሕና ተቓላጢፍና ኪዳነ፣ የስ። ኤኒዌይስ፣ ሓደ ሰብ ድውል ኣሎ እሞ። ደሓን ቁሩብ ክውድእ እየ፣ ክውድእ እሞኒ። ኦኬ። እቲ ሕቶ ኢንተርቨንሽን ማለት ኢድና ከነእቱ ኣለና ዶ ኣብ ፖለቲካ ናይ ኤርትራ የብልናን? ከነእቱ ኣለና ብህፁፅ። ሃገርና ከም ብሓድሽ ክንድኩን ኣለና። ሕቶ ናጽነትና ነረጋግጽ። ሕጂ እዚ ፖለቲካዊ ሕቶ ኣይኮነን፣ ንዝኾነ ኤርትራዊ ከሰማምዖ ዘለዎ ጉዳይ እዩ። እሞ ሕጂ ብደረጃ ዓለም ንሕና ንሳቐዮ ኣለና። ሮግ ስቴት፣ ሮግ ስቴት እንታይ ማለት እዩ? ኣብቲ ሊስታ ናይ ሮግ ስቴት ኣትያ ካብ 2007 ጀሚራ። ሮግ ስቴት እንታይ ማለት እዩ? ብትግርኛ ሲ ብዕሉግ ስርዓት ማለት እዩ። ብዕሉግ ወግዕን ስርዓትን ዘይፈልጥ ስቕ ኢሉ ሽፍታ ማለት እዩ። ሕጂ ካብ ሮግ ስቴት ወሲድና ናይ ብሓቂ ስቴት ንግበራ። እቲ ኣህጉራዊ ተፈላጥነት ስለ ዝኾነ ሶቨረንቲ ብዋጋ ልዕላውነትና ይፃወት ስለ ዘሎ ስርዓት እዚ ወይ ሰብ እዚ ድላይኩም በልዎ። ሕጂ ንሕና ከም ሃገር ናይ ህልውናን ዘይህልውናን ሕቶ ስለ ዝኾነ ፖለቲካዊ ሕቶ ኣይኮነን። ናይ ፖለቲካዊ ሰልፍታት ሕቶ ኣይኮነን። ከምኡ ስለ ዝኾነ ተቓላጢፍና ከም ሓደ ህዝቢ መጠን ጉዳይ ናጽነትና እንደገና ሪኣፈርም ክንገብሮ የድልየና ኣሎ በሃላይ ኣነ። ኦኬ፣ ሃሎ፣ መን ክብል? ሃሎ፣ ሃሎ። ጸጋ በረኸት ካብ ዳላስ። ሃሎ ጸጋ፣ ከመይ ኣለኺ? ከመይ ቀኒኹም? ጽቡቕ። ዌል፣ ናይ ሎማዓንቲ መደብ ወልየይ ኣብ ዩቱብ ኣትየ ዝረኸብክዎ እዚ ብዛዕባ ኤርትራን ኢትዮጵያን ፍሬንድሺፕ ኢሎም ዝገበርዎ ዘተ ማለት እዩ። ሕጂ እዚ ነገር እዚ ቁሩብ ስለ ዘተሓሳሰበኒ ሓደ ዘለኒ ርእይቶ ከቕርበልኩም እሞ ንዕኡ ተመርኪስኩም ነዚ ጉዳይ ናይ ሃገርና ንህዝብና እንታይ ይግበር ኣሎ ኢልኩም ክተሕልፉለይ እየ ዘቕርብ ዘለኹ። እዚ ኣኼባ እዚ ተሳቲፎም ዝነበሩ ክልተ ሰባት ፕሮፌሰር ተስፋጼንን ፕሮፌሰር በረኸትን ይበሃሉ። ኣነ እኳ በቲ ዝገበርዎ ዘተ ከም ኤርትራውያን ኣይሓስቦምን እየ። ሓንቲ ሓፍትና እንታይ ኢላ ትሓቶም መሲልኩም? ኣብዚ እዋን እዚ ስርዓት ህግደፍ ንህዝብና ዝጭፍጭፈሉ ሰዓት፣ መሰሉ ዘየኽብረሉ ሰዓት እዩ ኢላ እዚ ሕቶ እዚ ንፕሮፌሰር ተስፋጼን እያ ተቕርበሉ። ነዚ ስርዓት እዚ ኣብ ክንዲ ምውዳቕ ስለምንታይ እዩ ፌደሬሽን ኮንፌደሬሽን ኢልካ ነቲ ዘሎ ስርዓት ከይነካይድ ዕንቅፋት ዝኾነና ዘሎ ከመይ ጌርካ እስቲ ተቕርብ ትብሎ? ካልኣይ ከዓ ኣብ ዝሓለፈ ኣተሓሳስብኡ ከምቲ ሓፍትና ዘቕረበቶ ናይ ኤርትራን ናይ ኢትዮጵያን ሽግር ብሰላም ክፍታሕ ኢሉ ዝኣምን ሰብ እዩ። ካልኣይ ሕቶኣ ከዓ ንፕሮፌሰር በረኸት እዩ። እንታይ ኢላ ትሓቶ መሲልኩም? ፌደሬሽን ሲ ኣድላይ ዶ ነይሩ? ናፅነትና ንቕድም ክወሃበና ዶ ኣይግባእን? ብፌደሬሽን ዝመፀ ፀገም እንድዩ እዚ ኩሉ ቃልስን ደምን ከሲሱ ኢላ ትሓትት ማለት እዩ። ፕሮፌሰር ተስፋጽዮን እንታይ ኢሉ ይምልሶ መሲልኩም ነቲ ሕቶ ዘቕረበትሉ? ኣብዚ ሕጂ እዚ ሰብኣዊ መሰል ክኽበር እየ ዝደሊ ይብል ማለት እዩ። ቀፂሉ እንታይ ይብል? ነቲ ፌደሬሽን ኮንፌደሬሽን ይድግፎ እዩ። ግን መዓስ ክኸውን ይደልዮ መሲልኩም? መንግስቲ ኤርትራን ኢትዮጵያን ዲሞክራሲ ዝኾነ መንግስቲ ምስ ቆማ እቲ ፌደሬሽን ኮንፌደሬሽን ዝብል ሓሳብ ክቕፅል ይብል። ፕሮፌሰር በረኸት ከዓ ነቲ ፌደሬሽን እንታይ ኢሉ ይምልሶ መሲልኩም? ቁኑዕ እዩ ነይሩ። እወ ኤርትራ ፋሕ ከይትብል ኢልና ተቐቢልናዮ። ነዚ ነገር እዚ ከዓኒ እተን ዝነበራ ማሕበር ኣንድነት፣ ሊግ እስላም ን ኩለን ከዓ እቶም ኤርትራውያን ዝብሉ ነበሮም ተቐቢሎሞ እዮም። ቁኑዕ እዩ ኢሉ የቕርቦ ማለት እዩ። ሕጂ እዞም ሰባት እዚኦም ኣብ ቅድመይ ኣነ ካብቶም ኤርትራ ንኤርትራውያን ዝብሉ ስለ ዝኾኑ እቶም ወለደይ ነዚ ደም ናይ ኣሕዋተይ ረጊፆም ክሳብ ሕጂ ከም ኤርትራውያን ተመሲሎም ነዚ ናይ ኢሳያስ ሕልሚ ከተርጉሙ ኮፍ ኢሎም ደፊሮም ኣብዚ ኣኼባ ብዛዕባ ኤርትራ ክዛረቡ ብቑዕ ኣይኮነን። ንሕና ኤርትራውያን ኣቦታትና ንኤርትራ ንኤርትራ ኢሎም ተላዒሎም እሳቶም ፌደሬሽን ኢሎም ምስ ተዓረቑ ንፅባሒት እዩ እቲ ቃልሲ ተጀሚሩ። ሕጂ ነዞም ሰባት እዚኦም ክጠቕሶም ዘገድደኒ ዘሎ ዕድል ኣይንሃቦም። እስኻትኩም ኣሕዋተይ በረኻ ወፂኹም ነቲ ንሳቶም ዝዛረብሉ ዘሎ ብቑዕ መልሲ ክትብሉ ስለ ትኽእሉ ኣብ ዝኾነ ዕለታዊ ኩሉ ግዜ ትገብርዎ ዘረባ ክትጠቕስዎ ብዝብል ሓሳብ ሒዘ እየ። ሕጂ ብወገና ነዞም ሰባት እዚኦም ኣነ ብሕልፊ ፕሮፌሰር በረኸት ሓደ ግዜ ካብ ውራጌ ኢና ካብዚ ኢና ዝብል ዘረባ ክዛረብ ሰሚዐዮ ኣለኹ። እዚ ሰብኣይ እዚ ኣቦታትና እንታይ ኢሎም ገልፅዎም መሲልኩም? ነዞም ክልተ ሰባት እዚኦም ደቂ ኣርብዓ ብልዎም። ሕጂ ክሳብ ሕጂ ነቲ ቃልስና ክዕንቅፉ ስለ ዝቃለሱ ዘለዉ ብዝተኻእለና መጠን እንታይነቶም ክነጋልፆ ኣለና። እዚኣቶም ኤርትራውያን ኣይኮኑን። እዚ ክብል እየ ደው ኢሎሞ ሕድርኩም። Thank you እዞም ኣሕዋተይ። ዘሩ ዕድል ሃበኒ እዚኣ በጃኻ። ንርእይቶኺ ሕጂ ኪዳነ ብዛዕባ እዚ ክምልስል ተቐሪቡ ኣሎ። ቀጽል። ኦኬ፣ ሓው ዘሩ፣ I think ብጣዕሚ ኣገዳሲ እቲ ሻቕሎት ዝበልናዮ ብጭብጢ ቀሪባቶ ሓውና ጸጋ በረኸት፣ ሓብትና ጸጋ በረኸት የቐንየልና። እሞ ሕጂ እዚኣ ኣይትሓዙለይ፣ ምድፋር ኣይኮነን። ዶክተር በረኸትን ዶክተር ተስፋጽዮንን ዘቕርብዎ ዘለዉ ኣብ ትሕቲ እንታይ ኣቕሪቦሞ ርእየያ እየ እታ ቪድዮ። ሓደ ኣብ ትሕቲ የዕሩኽ ኢትዮጵያን ኤርትራን። ሕጂ እቲ ጠንቃም ረእይዎ መድረኽ እዮም ደልዮም ርእይቶኦም ከስፋሕፍሑ፣ ጸረ ሃገራዊ፣ ጸረ ናጽነት ርእይቶኦም። ሕጂ ብሓንቲ ቃል እዚ ናይ ዶክተር ተስፋጽዮንን ዶክተር በረኸትን መደረ ኣነ ቶክሲክ እየ ድብሎ፣ መርዛም። ብፍላይ ኣብዚ መድረኽ እዚ መርዛም ዘረባ እየ ድብሎ። ሓደ። ካልኣይ፣ ምስቲ ናይ ኢሳያስ ተኸታታሊ ፌደሬሽን ኮንፌደሬሽን ይሰማማዕ። ሳልሳይ፣ ንሕና ኣብ ፌደሬሽን ኮንፌደሬሽን የለናን። መጀመርያ ኣብ ናህና ናጽነት፣ ናህና መንግስቲ ኣብ ምስራዕ ኢና ዘለና። ነዚ ርእስቲ እዚ ምልዓል ንህዝብና ምብዳል እዩ፣ ክድዓት እዩ። እሞ ሓደ ንሙሉ ነጋሲ፣ ሙሉ ነጋሲ እያ እታ ትቕርቦ ዘላ ተጋዳሊት ሙሉ ነጋሲ ኣገናዕ ይብላ። ብስም ህዝቢ ኤርትራ ናይ ኩላህና ሕቶ ሓቲትኪ ሙሉ ነጋሲ የቐንየልና ኣገናዕ እየ ድብላ ኣነ። ብጣዕሚ ሃገራዊ ሕቶ እያ ሓቲታ። እሞ ንዶክተር ተስፋጽዮን ከኣ እንታይ ኢላቶ? ቀደም እንዳተጋደልና ከለና ብረት ንቁልቁል ኢልካ ተዛሪብካ። ሕጂ ከኣ ኣብ ጉዳይ ምልክን ሃገርና ክንሰርዕ ከለና ከዓ ናብ ፌደሬሽን፣ ናብ ኮንፌደሬሽን ትኸይድ ኣለኻ ኢላቶ። ነታ መጀመርያ ሕቶ ሙሉ ነጋሲ ሰጊርዋ ኾነ ኢሉ። ዶክተር በረኸት ከዓ ኩሉ መሊስዎ እዩ። ነቲ ንጹህ ናይ ወልደ ኣብ ዘረባ ከዓ ከማራስሕዎ ፈቲኖም። ሕጂ ኢሳያስ፣ ዶክተር ተስፋጽዮን፣ ዶክተር በረኸት ይሰምዑ ኣለዉ። ብዛዕባ ዶክተር በረኸት ኣይ ኢትዮጵያዊ ኣይ ኤርትራዊ ይደፍሮ ኣለኹ ናይ ተሓዙለይ፣ ግን ጉዳይ ናጽነት እንድዩ፣ ጉዳይ ሃገርና እንድዩ፣ ስዋኣት ዝኸፈልናሉ እንዲና ኣፉ ክሕዘልና ብትሕትና ብስም ህዝቢ ኤርትራ ይሓቶ። እዚ ሰብ እዚ በጃኹም ኩልኹም ሰማዕቲ ኣብ ዝሓበሻ ድብል ዌብሳይት ናይ ኢትዮጵያውያን ኣቲኹም ናይ ፍቅረ መን መሽ ወግደረስ፣ ፍቅረ ስላሴ ወግደረስ ዘረባ ስምዕዎ። ናይ CIA ወኪል ከም ዝነበረ፣ ኣማን ዓንዶም ክቕተል ከሎ ብቐጥታ ንኣሜሪካ ከም ደወሉ ድሕኑኒ ክብል። እዚ ሰብ እዚ CIA ይኸውን። ንሓንሳ ኤርትራዊ ኢሎም ከዓኒ ናይ ቅዋም ይገብርዎ። ንሓንሳ ኢትዮጵያዊ ይኸውን። እዚ ሰብ እዚ ኣፉ ክሕዘልና ብትሕትና ሓትት። እሞ መርዛም ፖለቲካ እዩ። ንሕና ኣብ ሃገርና ምስራዕ፣ ነጻነትና ኣብ ምርግጋጽ፣ መሰልና ኣብ ምርግጋጽ ዘለና ህዝቢ ኢና። ኣብዚ ዘለናዮ ኩነታት ምስ ጅቡቲ ንሓብር፣ ምስ ኢትዮጵያ ይንሓብር፣ ምስ ሱዳን ኣይንሓብር። ቀዳምነትና ከምቲ ሙሉ ነጋሲ፣ ተጋዳሊት ሙሉ ነጋሲ ዝበለቶ፣ ንሕና ሃገርና ክንሰርዕ ኢና። ስለዚ እዚ ሓቃ እያ ጸጋ በረኸት፣ ናይ ብሓቂ ጸጋ፣ ናይ ብሓቂ በረኸት። የቐንየልና። እሞ ዶክተር በረኸትን ዶክተር ተስፋጽዮን መድሃኔን ኣፎም ክሕዙልና፣ ኣብ ንኤርትራ ምሻጥ፣ ኣብ ሸውሃት ናይ ኣምሓራ ካድራት፣ ኣብዚ ከእትውና ምስ ኢሳያስ ሓቢሮም፣ እዚ ናይ ብሓቂ ኩሎም ናይ ዜና ማዕከናት ነዞም ሰባት እዚኦም ከተቃልዕዎም፣ ከተጋልጽዎም፣ ብትሕትና ንውከስ። ስለዚ መርዛም ፖለቲካ እዩ እዚ ዝበሃል። ናይ ሃገር ፖለቲካ ኣይኮነን፣ ናይ ህዝቢ ፖለቲካ ኣይኮነን። ንኩሉ ህዝቢ ኤርትራ ናይ መንነቱ ስለ ዝኾነት እዚኣ ጠማሪት ኣርእስቲ እያ። ነጻነትና ንዋገየሉ እዋን ኣይኮነን ሕጂ። ነጻነትና ረጋጊጽና፣ ዶብና ተሓንጺጹ፣ ሓድሽ ሃገር ናብ ምህናጽ ኢና ንኸይድ ዘለና። እሞ እዚ ዘረባ እዚ ናይ ብሓቂ መርዛም፣ ናይ ብሓቂ ሓደገኛ ኣብዚ እዋን እዚ ክለዓል ከሎ፣ ሕጂ ንሶምን ኢሳያስን ኣብ ሓንቲ ተራኺቡ። ሄሎ። ሄሎ። ሄሎ፣ ዘሩ? ኢብራሂም፣ ዘሩ ሓንሳ እያ። ስለዚ ኣብ ገለጻ ስለ ዘሎ፣ ሕጂ ስለ ዝኾነ፣ ዘረበካ ኣይኮንኩን። መልሲ ነዚ መርዛም ፖለቲካ እዚ ከዓ ኩላህና ብሓባር ክንገጥሞ። ህግደፍን እዞም ሰባት እዚኣቶምን ከዓኒ ኣፎም ክሕዙልና፣ ብትሕትና ንኩሎም ናይ ዜና ማዕከናት ይውከስ። መን እዩ ዶክተር በረኸት? መን እዩ ዶክተር ተስፋጽዮን? ታሪኾም ኣብ ኩነታት ሰውራ ኤርትራ፣ ብፍላይ ዶክተር በረኸት ስኒ ጉዳይ ኢትዮጵያ፣ ጉዳይ ኤርትራ ውሽጣዊ ጉዳይ ናይ ኢትዮጵያ እዩ እንዳበለ ዘነቓቕሕ ዝነበረ ሰብ እዩ። ሕጂ መዓሲ ኢትዮጵያዊ፣ መዓሲ ኤርትራዊ ስለ ዘይፍለጥ ኣፉ ክሕዘልና ንሓትት። የቐንየለይ። ዘሩ። ገይሮም፣ ኦኬ፣ ክብራብ። እወ፣ ኣነ፣ እዛ ኣርእስቲ እዚኣ ትማሊ ከይተረፈ ንዛረበላ ነርና ምስ ኪዳነ። ቅድሚ ዞሙን እውን ንዛረበላ ነርና። ናይ ብሓቂ፣ እቲ ንጸጋ ዘሸቕርራ ዘሎ ኣሸቕሪርና ንዓና እውን ኩልና በብሸነኽና፣ ኣሸምቢላህልና እያ። ኣነ ኣብዚ ግዜ እዚ፣ እዚ ጉዳይ እዚ ምልዓልሲ፣ እሞ ኸዓ ብሕልፊ በቶም ፈላጣት ናትና ዝበሃሉ ማለት እዩ። እዚ ነቲ ቃልሲ ስሒቶሞ ድዮም? ኩነታት ናይ ሃገር ኣይተረድኦምን ድዩ? ነቲ ዘሎ ግርጭታት፣ ምስራዕ ጠፊእዎም ድዩ? ኢልና ክንሓትት ንግደድ ኢና። ጠፊእዎም ኣይኮነን። እንታይ ክገብሩ እዮም ኣብ ሓደ ኢትዮጵያውያን ዘለዎ እንታይ ሽሙ ከይዶምሲ፣ ኢልካ ኣብ መጽሓፍ ዘሎ፣ ኣብ ገለ ዘሎ ቲዮሪስ ገለመለ ኣልዒልካ ነቲ ቃልሲ ንምብርዓን ዝግበር ዘሎ ፈተነ ጉድኣት ኣብቲ ቃልሲ፣ ነጻነታዊ ቃልሲ ማለት እዩ። ኣይርድኦምን ማለት ኣይኮነን። ስለዚ ሳክት፣ ሳክት ዝዛረቡ ሰባት ኣይኮኑን። እዚኣቶም ኣነ ወተሱ ይኮኑ። እዚኣቶም፣ ፍሉጣት፣ ኢንተርናሽናል ሪኮግናይዝድ ዝኾኑ፣ ክንደይ መጽሓፍቲ ዝጸሓፉ ፈላጣት ሰባት እዮም። ስለዚ ኣነ ኣጀንዶም ኣይርዳእንን እዩ፣ ግን ክሊር ኣጀንዳ ናይ ነጻነት ናይ ኤርትራ ኣይኮነን። እዚኦም ኣንጻር ነጻነት ናይ ኤርትራ እዮም። ክሊርሊ ኣርእዮምና እዮም። ኣብ ከምዚ ዓይነት ኣኼባታት፣ ኣብ ከምዚ ዓይነት ጥምጥም ምስዚ መንግስቲ እዚ ዘለናሉ ግዜ፣ ነቲ ቃልሲ ሪሊ ናይ ፋሕ ምባል፣ ዳይቨርት ምግባር፣ ነቲ ቃልሲ ካብ ዓላምኡ ክተስሕቶ ምፍታን ዝግበር ፈተነታት እየ ዝብሎ ኣነ። እሞ ኣብ ዝተፈላለየ ወይ ኣብ ዝኾነ ይኹን ዕድል ክንረክብ ከለና፣ እዚ ኣርእስትታት እዚ ክነልዕሎ ንግደድ ኢና። ሕጂ ሕቶ ፌደሬሽን ዶ፣ ሕቶ ኮንፌደሬሽን ዶ፣ ሕቶ ገለ ንዛረበሉ ግዜ ኣይኮነን። ሕጂ ጉዳይ ናይቲ ውሽጥና ዘሎ ጸገማት ንፈትሓሉ ግዜ እዩ። እዚ እዩ እቲ ቃልስና። ካብዚ ወጻኢ ዝኾነ ይኹን ነገራት ሒዙ ክመጽእ ዝደሊ ልክዕ መሳርሒ ናይቲ ስልጣን እዩ። ኣብዚኣ ሓንቲ ነገር ኣላ፣ ኣነ ክዛረባ ዝደሊ፣ እዞም ክልተ ሰባትን ኢሳያስን እሰማምዑ እዮም። ናይ ኢሳያስ ሕቶ እዮም ንሶም ዘልዕሉ ዘለዉ። ስለዚ እቲ ኣጀንድኦም ብመን ተደፊኦም እዮም ኣይድን፣ እታ ኢሳያስ ፕሮሞት ዝገብራ ዘሎን ንሶም ፕሮሞት ዝገብሩላ ዘሎን ኣብዛ መድረክ እዚኣ ልክዕ እየን ዝመጻ ዘለዋ። ስለዚ መሳርሒ ናይ ኢሳያስ ስድዩ እንታይ ሽሙ ገይሩ፣ I doubt it፣ ንሱ ይኮነን፣ ግን ካልእ ሓይሊ ኣሎ ነዞም ሰባት እዚኣቶም በዚ መልክዕ እዚ ናብቲ ቃልሲ ክቐርቡ ዝደፍኦም ዘሎ ወይ ከዓ ዝውውኖም ዘሎ ወይ ዘበግሶም ዘሎ። ስለዚ መሳርሒ ናይ ገለ ሓይሊ እዮም፣ ፍሉጥ እዩ። እምበር ቀለልቲ ሰባት ኣይኮኑን። ዘልዕልዎ ዘሎ ሕቶ ከዓ ቀሊል ኣይኮነን። ነቲ ቃልሲ ፋሕ ንምባል እቲ ኩሉ ዓላማ ማለት እዚ ድፍኢት ናይ መን እዩ እዚ ክንብል እኳ እንተዘይከኣልና ብጭብጢ ግን ኣሎ ድፍኢት። እዞም ሰባት እዚኣቶም ሳክት ኣይኮኑን ኣብቲ ኣኼባ መፂኦም፣ ሳክት ኣይኮኑን ነቲ ጉዳያት ዝዳፍዕሉ ዝነበሩ፣ ነቲ ርእይቶታት እውን ዘቕርቡ ዝነበሩ። ስለዚ ኣንጻር ነጻነት ናይ ሃገርና እዮም። ፒሪየድ። ኩሎም ከዓ ሰማዕቲ ክክታተሉ ኣብ ሓበሻ፣ እንታይ እሞ ዝበሃል? ዘሓበሻ ትብል እዚ ፍቅረ ስላሴ ወግደረስ፣ እዚ ብዛዕባ ዶክተር በረኸት ዝምልከት ኣብኡ ክትርእዩ ጭቡጥ ነገራት እዩ እሞ፣ ዶክተር ተስፋጽዮን ፍሉጥ እዩ፣ ጸረ ናጽነት ኤርትራ እዩ፣ ብኣይዲዮሎጂ እዩ ዝሪኦ። ብረትና ንታሕቲ ገይሩ ብስእሊ ምቅላስ፣ ምውጋእ፣ ህዝቢ እንዳተዋግአ ከሎ ናብ ኢትዮጵያ ንወያነ ከማን ዝጻረራ ኣብ ናጽነት ኤርትራ ስለ ትኣምን እዩ። ስለዚ እዚ ነቲ ሸውሃት ናይ ምስፍሕፋሕ 60 ዓመት ተቓሊስና መምህር ዘርኡ፣ ኣነ ንዓኻ ክነግረካ ኣይኮንኩን። ካብ 61 ክሳብ ሕጂ 60 ዓመት ጌርና ኣብ ውግእ ግዜና ናይ ምዕባለ፣ ናይ እንጀራ፣ ናይ ሰላም ግዜና ንናጽነትና ተሰዊእናሉ። ናይ 60 ዓመት ቃልስና ኣብ ዋጋ ዕዳጋ የእትውዎ ኣለዉ። ካብዚ ዝዓበየ ክድዓት የለን። ድፍረት እዩ ከዓ። ሓደ ለባም መሓዛ ናይ ቃልስና እንታይ ኢሉ? ኢሳያስ ኣድፊርና ኢሉ ብሓንቲ ቃል ወዲእዋ እታ ኩነታት። ሕጂ እዚኦም ከዓ የድፍሩና እዮም ዘለዉ። ነቲ ሸውሃት ናይ ምስፍሕፋሕ ናይ ኢትዮጵያ ናይ ሸውሃት ናይ ምስፍሕፋሕ ይቕበልዎ ኣለዉ፣ ይዕደምዎ ኣለዉ። ካብዚ ዝኸፍአ ክድዓት የለን። ንህዝቢ ኤርትራ ንሙሉእ ህዝቢ ኤርትራ ነዞም ኩሎም ስውኣት ካብዚ ንላዕሊ ክድዓት የለን። የቐንየለይ። ግርም፣ ምናልባት ገለ ሕቶታት እንተልዩ ሓደ ቁሩብ ግዜ ኣለና። ዶሩ? የስ። ሕቶ እንድሕር ዘየለ ኣነ ቁሩብ ንእሽተይ ክቕጽል። ምናልባት ክድወል ጸኒሑ ግን ኪዳነ ክውድእ ኢለ ገዲፈዮ፣ መን ይኸውን ክሪኦ እየ። ሃሎ፣ መን ክብል? ሃሎ፣ ዓምር እየ ካብ ኣውስትራልያ። ሃሎ ዓምር፣ ከመይ ትኸውን? ሰላም፣ ደዊልካለይ ኣይረኣኹን፣ ቁጽሪ ኣይመጸንን። ኖ፣ ደዊለ ደሃይካ ክፈልጥ ኢለ፣ ድሓር ብዛዕባ እቲ ናይ ቴሌኮንፈረንሲንግ ጉዳይ እውን ክዛረበካ ኢለ ኣይከኣልኩን። ከመይ ኣለኻ? ደሓን፣ ጽቡቕ ኣለኹ፣ ደሓን እየ ሕጂ። ጽቡቕ ኣለኹ፣ ደሓን እየ፣ ወሳወስ ኣለኹ። ኦኬ። ሰርጀሪ ገይረ ነይረ፣ ደሓን ኣለኹ ሕጂ። እወ። ቀጽል። ቀጽል እስኪ ኣብዚ ክትዕና፣ ኣብዚ ጉዳይና። ኦኬ፣ ኣብ ሬድዮ ኣለኹ፣ ዳይሬክትሊ ኣትየ ኣለኹ። እወ፣ እወ፣ ኣቲኻ ኣለኻ። ኦኬ፣ መጀመርታ ሰላም ንኹላትኩም። በዚ ትገብሮ ዘለኹም ብጣዕሚ ኣገዳሲ ዝኾነ ጉዳያት። ኣነ ብሓጺሩ ሓሳባት ኣለኒ፣ ንዓን ገሊጸ። እቲ ኣድራሻ እንታይ እዩ ዝብል፣ ፍትሓዊ ሕብረተሰብ እንታይ ማለት እዩ? ፍትሓዊ ሕብረተሰብ ንብሎ ዘለና ኣበይ ማለት? ኣብ ኤርትራ ማለት እዩ። ስለዚ ብዛዕባኡ ክንዛረብ መጀመርታ እታ ኤርትራ ክትህልዋ ኣለዋ። ቤተክርስትያን ክትህልው ድማ እዚ ዝካየድ ዘሎ ዝገብርዎ ዘለዉ ንዑ ክንዋግእ ኣሎና። ቀዳምነት ንዑ ክንህብ ኣሎና። ከመይ ጌርና ኤርትራ ነድሕና? ምክንያቱ እዚ ናይ ዶክተር በረኸት ናይ ዶክተር ተስፋጽዮን ገለመለ ምስ ኣብ ኣሜሪካ ምስ ገበሩ ኣነ ሽዑ ተዛሪብና ነርና ኣብዛ ኣውስትራልያ። ካብ ሽዑ ጀሚርና ሃገር ትጠፍእ ኣላ፣ እንታይ ንግበር ዝብል ሓሳብ ቀሪቡ ነይሩ። ሕጂ ኣነ ብሓጺሩ ሓሳብ ኣላትኒ። ንሳቶም ትግራይ ይኹኑ ወይስ ኢትዮጵያ ወይ ናይ ህግደፍ ይኹኑ ከምቲ ናይ ኣርባዓታት ሓምሳታት እዮም ዝመልሱና ዘለዉ። ከም ናይ ንእከብ ከም ፋሕ ከም ንብል ብሩህ ወጻኢ ገለመለ ኣሚቼ ሓንሳብ ፎሮ ይሰዱልና ሓንሳብ ገለ ናይ ኣውራጃ ናይ ቀቢላ። ሕጂ እንታይ ሓሳብ ኣለኒ ኣነ? ከምቲ ቅድም ዝነበረ ኢንዲፐንደንስ ብሎክ ዘይንገብር። እንታይ ማለት እዩ ኢንዲፐንደንስ ብሎክ? ንሕና ብልኡላውነት ኤርትራ ንኣምን ሰባት፣ ብሓድነት ህዝቢ ኤርትራ ንኣምን ሰባት፣ 30 ዓመት ወይ ካብ ኣርባዕታ ጀሚሩ ቃልሲ ናይ ህዝቢ ኤርትራ ንኣምን፣ ኩላትና ብሓደ መጺና ብሓደ ንምንታይ ዘይንሰርሕ? ኣብ ክልተ ብሎክ ዘይንኸውን? ምክንያቱ ኣብ መንጎና ኣትዮም ፋሕ የብሉና ኣለዉ፣ ግዜና ጠፍእ ኣሎ። ጽባሕ ንግሆ ንሕና እታ ኤርትራ ክትጽበየና ኣይኮነትን፣ ንሕና እንዳዛረብና። There is no time። ሕጂ ኤርጀንትሊ ኣለሊና መን እዩ ንዓና ዝመስል፣ መን እዩ ከምዚ ናትና ፕሮግራም ዘለዎ፣ ብሓባር ኮይና ሓደ ብርቱዕ ዝኾነ ስትሮንግ ብሎክ ክንፈጥር ኣሎና ዝብል ሓሳብ ኣለኒ። ምክንያቱ ሕጂ ህላውነት ናይ ኤርትራ እዩ። እቲ ፍትሒ ገለመለ እቲ ናይ ኤርትራ ዘየላ እቲ ፍትሒ ኣብ ካናዳ ወይ ኣብ ኣውስትራልያ ኣይኮናን ክንተግብሮ። መጀመርታ ኤርትራ ክትህልዋ ኣለዋ። ሕጂ ድማ ውድበይ ገለመለ እዚ ናይ ውድብ ገለመለታት ሞኽ ኣቢሎምና ሓንቲ ክንገብር ኣይከኣልናን። ስለዚ በዚ ዝካየድ ዘሎ ሕጂ ስራሕ ናትና ነግፋሕዮ ነዕብዮ፣ ኣይደንቲፋይ ንግበር መን እዮም ንዓና ዝመስሉ ከምቲ ናትና መትከላት ዘለዎም ብሓንሳብ ሓቢርና ክንሰርሕ ኣሎና። ምክንያቱ ሕጂ ናይ ውድበይ ናይ ናተይ ናይ ኣንነት ግዜ ኣይኮነን። ዝኾነ ሰብ ኣንነት ገዲፉ ከመይ ገይሩ ሃገሩ ክድሕን ከም ዘለዎ ክሓስብ ኣለዎ። ሓደ ዓቢ ብሎክ ገርና ክንቃለስ ኣሎና። እቲ ቃልሲ እንታይ ማለት እዩ? ቃልሲ ማለት ብዙሕ ነገራት እዩ። መጀመርታ ቃልሲ ዘድሊ ዘሎ ንቕሓት ማለት እዩ። ህዝቢ ክነቅሕ ኣለዎ። እንተ ደኣ ህዝቢ ዘይነቒሑ ፍትሒ ክነግስ ኣይክእል፣ ኣንጻር መላኺ ክዋጋእ ኣይክእል፣ ሓንቲ ክገብር ኣይክእልን እዩ። ምክንያቱ ብቐሊል ከታልልዎ ይኽእሉ እዮም። ብሃይማኖት መጽዎ፣ ብኣውራጃ መጽዎ፣ ብገለ። ንሕና ለይትን መዓልትን ሰብ ክነነቅሕ ኣሎና። ካልኣይቲ ነጥቢ ድማ እዚኦም ሓደስቲ መንእሰያት 30 ዓመት ኣለዎም። ንሕና ርሒቕና ኣለና ካብኡ። እቶም ዓበይቲ ናይ ሰውራ ኢና ንኸይድ ዘለና። ግን እዚኦም ሓደስቲ ሰባት ኣይንፈልጦም ኢና። እዚኦም መንእሰያት ቀሪብና ክንፈልጦም ኣለና። ከመይ እዮም ዝሓስቡ? ምክንያቱ ትሕቲ ህግደፍ ዓብዮም ከም ድላዮም ብሬንዎሽ ዝገበሮም ሰባት እዮም። ከምቲ ናይ ሃገራውነት የብሎምን ክብል ኣይክእልን፣ ግን ከመይ ገይሮም ጥቕሞም ከም ዝርእዩ፣ ምክንያቱ ኣብ ኣገልግሎት ዕድመኻ ተወዲኡ ፊውቸር ዘይብልካን ዝሓላእ ድዩ ገለ እንታይ ዘብፅሖም ዘሎ፣ ከመይ ገይሮም ስድራኦም ክሕግዙ፣ ከመይ ገይሮም ክመሃሩ ደስፐሬት ኣለዉ። ንሕና ተረዲእና እዚኣቶም ከመይ ጌርና ክንከስቦም ኣሎና። ምክንያቱ ኤርትራ ማለት ንሳቶም ኤርትራ ናይ ጽባሕ እቲ ዓቢ ከያዳ እዩ። 10 20 years እቲ ኒው ጀነሬሽን ኣረዲእና ንመሰሉ ከም ዝቃለስ ክንገብሮ ኣለና። ግን ሕጂ ኣነ በዚ ዓይነት ዘሎ ግዜና ከየጥፋእና ቀዳምነት ሓቢርና ሓደ ዓይነት ርእይቶ ዘለና ኣረኣእያ ዘለና ኣብ ሃገርና ብሓንሳብ ክንሰርሕ ኣለና። ምክንያቱ በቲ ዝካየዶ ዘሎ ንሪኦ ኣለና። ኢትዮጵያ it's a matter of time፣ ናይ ግዜ ሕቶ ደኣ እምበር ኤርትራ ክትመለስ እያ ገለመለ ይብሉ ኣለዉ። ስለዚ እዚ ንሕና እዚ 60 ዓመት 70 ዓመት ተቃሊስናሉ ብቐሊል ንክጠፍእ ብጣዕሚ ዝሽግር እዩ። ኣይንቕበሎን ኢና። ግን ድማ ሓንጎል ጌርና ብሓሳብ ከመይ ጌርና ንእከብ፣ ከመይ ጌርና ሓንቲ ኢድ ንኸውን፣ ከመይ ጌርና እዚ ጌጋ ተረዲእና እዚ ፈላላይና ዘሎ ንዑ ከመይ ጌርና ንፈትሖ ኣብኡ ሓሲብና። ግን መጀመርታ እቲ ብሎክ ክፍጠር ኣለዎ። እቲ ብሎክ እንታይ ማለት እዩ? ሓደ ዓይነት ሓሳብ ዘለና፣ ሓደ ዓይነት እንታይ ትብል ኣረኣእያ ዘለና ተቐራረበ ብሓሳብ ክንሰርሕ ኣለና። ምክንያቱ ፍትሒ እንተ ደኣ ደሊና ቅድም ሃገር ክንምጽእ ኣለና። ሃገር ክዛኣ ዘየሎ ጽባሕ ንግሆ ምስ ኢትዮጵያ ተደኣ ኣሲሮምና ዳሕራይ ሕጂ ሪጀናል ኣሎ፣ ናይ ኢማራት፣ ናይ ስዑድያ፣ ናይ ግብጺ፣ ናይ ገለ፣ ናይ ሬድ ሲ፣ ናይ ቀይሕ ባሕሪ፣ ናይ ኣሜሪካ ኩሉ ተሓላሊኹ እዩ ዘሎ። ኣብ መንጎ ከይንጠፍእ ንሕና ሓንቲ ኢድ ኮይና ድምፅና ከነስምዕ ኣለና ኣብ ዓለም። ቬሪ ኣክቲቭ ክንከውን ኣለና። የቐንየለይ። ብሓፂሩ እቲ ኣይተ ሓሳበይ። እቲ ትገብሮ ዘለኹም ንዓኒ ብጣዕሚ ዝነኣድ ስራሕ እዩ። ወንሕና ምሳኹም ኣለና። ቴንክ ዩ። ሰላም ወዲ። ጽቡቕ፣ የቐንየልና ዓመር። ጥዕናኻ ደሓን ክትህሉ መልስሉ እስኪ። ዓምር ዝብሎ ዘሎ ብዓብይኡ ገሊጹ፣ ግን ሓደ ብሎክ ምስ ዝመስሉና ሰሪሕና ክንገጥሞ ኣለና። ግዜ ከዓ ኣሎ እዩ። ናይ ዓምር መልሲ ዘድልዮ ኣይኮነን። ዓብዪ ኣስተምህሮ እዩ ንኩልና ማለት እዩ። ኩልና ብሓንሳእ ነስተንፍስ ምህላውና ከዓ ብጣዕሚ ዘተባብዕ ጉዳይ እዩ። ንሕና እውን ኣብ ናይ ሎሚ መደረ ናሕና እቲ ሕቶ ናይ ኤርትራ መሰረታዊ ሕቶ ናይ ህልውና እዩ። ገጢሙና ዘሎ ሕጂ እቲ ከምቲ ካልእ መሰላት ዶ ገለ ዶ ገለ ዶ እዚ ኣይኮነን። ንሕና ቤዚክ ናይ ህልውና ሕቶ እዩ ቅድሜና ዘሎ። ሕብረተሰብና ኣብቲ ዝተሓተ ኩነታት ኣሎ። ፋሕፋሕ ይብል ኣሎ። መንእሰይና ፋሕ ይብል ኣሎ። ካልእ ከምቲ ዓምር ዝገልጾ ዝነበረ ኣብቲ ሪጅን ይኹን ኣብቲ ውሽጢ ይኹን ሕጂ ከዓ ሓሊፎም ኮንፌደሬሽን ዶ ገለ ዶ ኩሉ ኣንጻርቲ ነዊሕ ዓመታት ዝተቓለስናሉ ምዃኑ ግርም ገይሩ ገሊጽዎ እዩ ዓምር። ሕጂ ኣነ ብዙሕ ዝውስኸሉ የብለይን። ብሓንሳእ ኣለና። ግን ንሕና ንምንታይ እቲ ጃስት ሶሳይቲ ኢልና ሕጂ ከም ክትዕ ኣቕሪብናዮ? ጃስት ሶሳይቲ ሓደ ካብቲ ቀንዲ ዓበይቲ መትከላት ዘራኽበና ንኩልና ዘተኣሳስረና ማለት እዩ። ስለምንታይ ድሕሪ ሕጂ እቲ ናትና ዩኒቲ ናይ ፐርፐስ ክኸውን ኣለዎ፣ ናይ መትከላት ክኸውን ኣለዎ፣ ናይ ጽንዓት ክኸውን ካብቲ ዝነብር ዘለና ዝተፈላለየ ነገራት ማለት በዓትታት ናይ ወገን ዶ ናይ ዓሌት ዶ ናይ ሃይማኖት ዶ ገለ ዘውፅኣና መሰረታዊ መትከላት ንሰማማዓሉ ምስ ንጭርሕ እዩ። እዚ ሓደ ካብቲ ዓበይቲ ከምቲ ዶክተር ሳላሕ ዝበሎ ኣብቲ ዝሓለፈ መደረ ናቱ ኣብ ዓበይቲ ነገራት ክንሰማማዕ ኣለና እዩ። ኣብ ዓበይቲ ነገራት ተሰማሚዕና ሓደ ኮይንና ግን ሃገርና ክነውሕስ እዩ፣ ነፃነትና ክንከላኸል እዩ፣ ሃገርና ኣብ ኢድና ክንገብር እቲ ዓላማና ንሱ እዩ። ስለዚ እቲ ጃስት ሶሳይቲ ኢልና ንጭርሖ ዘለና ሓደ ካብቲ ዓበይቲ መሰረታዊ መትከላት ንኩልና ዘተኣሳስረና እዩ። ንጃስት ሶሳይቲ ዝቃወም ምስ ኢሳያስ ጥራይ ክኸውን ዘሎ ክቃወሞ እዚ ንራኸበሉ ነገር እዩ። ስለዚ ኣብ ዓበይቲ ነገራት ተራኺብና ተጠርኒፍና ከምቲ ዓምር ዝብሎ ፀኒሕ ሓደ ብሎክ ኮይና ክንቃለስ ኣለና። ኣነ ብዙሕ ዝውስኸሉ የብለይን። እቲ ፖይንትስ ናቱ ዌል ቴክን። Thank you very much. ዘሩ ኣስተምህሮን ኣስተብህሎን ይህብና። ኣስተብህሎ እንታይ ማለት እዩ? ልክዕ እቲ ዘሎ ኩነታት ገሊጾ ሓውና ዓምር። ሕጂ ቅድም ኤርትራ ትሃሉ፣ ሕጂ እዚ ንሓፋሽ ውድብ ድዩ? ንሰራዊት ኤርትራ ድዩ? ነቶም ሚኒስተራት ናይ ኤርትራ ድዩ? ንመንእሰይ ኤርትራ ድዩ? ንኩሉ ዝጥርንፍ ጉዳይ፣ ጉዳይ ናጽነትና። ልክዕ። እሞ እዚ እታ ብመንነትና መጺኦምና፣ ብመንነትና። ሕጂ እቲ ከመይ ጌርና ንኣሳስሮ ምስቲ ፍትሓዊ ሕብረተሰብ? ነጻ ሕብረተሰብ እንተዝህልወና ነይሩ ኣይምተደፈርናን። ኣይምተደፈርናን ከምዚ ዓይነት። ምክንያቱ ምጽእ ኢሎም ኣብ ቅድሚ ህዝብና፣ ዋ፣ ነቲ 30 ዓመት ዶበይ ኢሉ ዶብ ክሕሉ ዝበለ መንእሰይ ንዕኡ በዓል ዶክተር ተስፋጽዮን፣ በዓል ዶክተር፣ በዓል ኢሳያስ፣ በዓል በረኸት የልግሱ ተኣሽሙ ገብሩ ኣለዉ። እሞ ሕጂ ምስኡ ከነተኣሳስሮ ንደሊ ኣለና። እሞ ሕጂ ናይ ህልውናን ዘይህልውናን ሕቶ ስለ ዝኾነ ነብስና ክንመቃቅል የብልናን። ውድባት ክመቃቀላ የብለንን። ሓፋሽ ውድብ ዶ ገለ ዝበሃል፣ ሓፋሽ ውድብ ምእንቲ ኤርትራ እንድዮም ቆይሞም። ሕቶ ሃገሮም ሕጂ እዚ ንኩሉ ኤርትራዊ ዝጠምር ኣርእስቲ እዩ። እወ፣ እዚ ስርዓት እዚ ክሳዕ ዘሎ ከዓኒ ኩነታትና ኣብ ሕቶ ምልክት እዩ። ክልቲኡ ተጋሂሱ ሕጂ ሕቶ ናጽነትናን 30 ዓመት ሒዝዎም ነቶም መንእሰያት ዶብ ወያነ ካይትወረና ኢሉ። ሕጂ ከዓ ብሓደ ንኹን ንኢትዮጵያ ይብል ኣሎ። ነቲ ናይ 30 ዓመት ቃልሲ ናይ መንእሰያትና ዶቦም ክሕልዉ ዝኩሉ ውግኣት ዘካይድዎ ይድርብዮ ኣሎ ብጉሓፍ ማለት እዩ። ሕጂ ካብዚ ዝኸፍአ ኩነታት የለን። ሕጂ ዝኾነ ኤርትራዊ ናይ መንነቱ ሕቶ ስለ ዝኾነ ኣብዚኣ ክሰምር ኣለዎ። ሓቁ እዩ እዚ ዓምር ዝበሎ፣ ቅድሚ መሰልና ሃገርና፣ ሃገርና ነውሕስ። እዚ ስርዓት እዚ ከይከደ ከዓኒ ኩሉ ግዜ ኣብ ተኣሽሙ ንነብር ኣለና፣ ኣብ ስግኣት ንነብር ኣለና ማለት እዩ። እሞ ሕጂ እዋ ኣብዚኣ እያ እታ ጻውዓይት ናይ ኩሎም ኣብ ትሕቲ ህግደፍ ዘለዉ ሓይልታት፣ ናይ ኩሎም ኤርትራውያን መናይ እንታይ ፖለቲካዊ እምነት ኣለና ብዘየገድስ ኣብ ሕቶ ናጽነትና ገጥ ኢልና ስርዓት እዚ ኣልጊስና ሃገርና ንስራዕ። ካልእ ዘድሊ ኣይኮነን። የቐንየለይ። ገይሮም፣ ገይሮም። ክብረኣብ፣ ካብዚ ትቕጽሎ ነገር ኣሎ ዶ? ኣነ ቅድም ኣቢለ እንደ ሂበት ናተይ ግን እታ ሓንቲ ነገር እንታይ ኣብታ ኣብዚ ክነስተብሃል ዘለና ሕጂ እውን እንተኾነ ብዙሓት ፈለጥቲ ኢና በሃልቲ፣ ዶክተር ኢና በሃልቲ፣ ገለ ኢና በሃልቲ ብዙሓት እውን እኮ ኣለዉ። ደካትራ ምስ ኢሳያስ ኮይኖም ነቲ ዘሎ ስርዓት ገለመለ ዝውድሱን ዘፀባብቁን እኮ ብዙሓት። እዚ ክንሪኦ ክንረኽቦም ኢና። እዚም ኣብ ቃልስና ሕጂ ነይሮም እዮም ኣንፃርና ዝቃለሱ። ሃገራዊ ቃልሲ እናካየድና ከለና ሕጂ እውን እንተኾነ ኣብቲ ሃገርና ክነውሕስን እቲ ነፃነት ናትና ንምርግጋፅ ኣብ ነካይዶ ቃልሲ እውን ሕጂ እውን እንተኾነ ዝፃብኡና እዚኦም ክልተ ብሩይ ርኢናዮም ኣለና። ሕጂ ካብ ብዙሓት ክንርኢ ኢና። ሕጂ ናይ ናቶም ጉዳይ ብዙሕ ዘርዕደና ወይ ዘሰንብደና ኣይኮነን። ቀደም ምሳና ኣይነበሩን። ዘበርከትዎ ግደ እውን ኣዝዩ ኣዝዩ ምህሙን እዩ። ስለዚ ብዙሕ ዘሸግረና ኣይኮን፣ ግን ክብደት የብሎምን ማለት ኣይኮነን። ክብደት ኣለዎም። ኤርትራውያን ምዃኖም ብዙሕ መፃሕፍቲ ስለ ዝፀሓፉ ሓደ ውሱን ግዜ ከዓ ምእንቲ ሃገራዊ ናፅነት ስለ ዝተማጎቱ ክብደት ኣለዎም። እሞ ኣብዚ ግዜ እዚ ከዓ ከም ምሁራት ኮይኖም ናይ ምሁር ርእይቶ ኢሎም ከቕርቡ እንድሕር ጀሚሮም ፀገም ኣለዎ። እዚ ክንብድሆ ኣለና፣ ግድነት ቻሌንጅ ክንገብሮ ኣለና። ኣይ ቲንክ ኩሉ ኤርትራዊ ከዓ ቻሌንጅ ክገብሮ እየ ዝብል ኣነ። ሓደ 10 ደቂቕ፣ 9 ደቂቕ ዝኸውን ተሪፉና ኣሎ። ንዝሓቱ ርእይቶ ዝህቡ እንተልዮም፣ ምክንያቱ ክድወል ስለ ዝፀንሐ ከምኡ ዝብል ዘለኹ፣ ንግዚኡ ናይ ኢብራሂም ጎረት ናይ ትግረ ደርፊ እናሰማዕና ንፅናሕ። ሃሎ፣ መን ክብል? ሃሎ። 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 ሃሎ፣ ሃሎ። እያሱ እየ፣ መምህር ዘርኡ። እያሱ። እያሱ መን? ካበይ? ዮናስ ካብ ጀርመን። ዮናስ? እወ። ኦኬ፣ ዮናስ ካብ ጀርመን፣ ከመይ ትኸውን? ሰላም፣ ከመይ ቀኒኹም? ይመስገን ነው። ንከታተሎ ኢና። መጀመርታ ከነመስግነካ ግባእ። ጽቡቕ፣ ጽቡቕ። ንኩሎም ነቶም ምክትታልኩም። ክብረ ኣብ ኮነ ኪዳን ሓጎስ ኮነ ንከታተሎ እንዲና። እወ። ምናልባት ተዘሪባ ክትኮን ትኽእል እያ፣ ግን ኣብዚ ሕጂ ግዜ ትሪኦ ዘለኻ እቲ ዳሽሙ ርእይቶኹም ኣብዚ ናይ ኣውራጃታት ከመይ እቲ ርእይቶኹም፣ ርእይቶኦም ከመይ? ክብረ ኣብ እኳ ሰሚዐ ነረ፣ ናይ ኪዳነ ግን ንጹር ኣይኮነ ወይ ናትካ እውን ርእይቶ እዚ እንታይ ኣለኩም? ምክንያቱ ኩሎም ሕጂ ኣብዚ ሕጂ ግዜ ዘሎ ኩነታት ኩሉ ርዱእ እንድዩ፣ ግን ስለምንታይ ኢና ኣብኡ ዘይንጥርነፍ ኣብ ከምኡ ክስታይ ገይሮም? ሕጂ ንስኹም ከ ኣብቲ ንጋባእ ከዓ ግዜ ወሲድኩም ኮይኑ ሰሚዐ። ሕጂ ርእይቶኹም እንታይ እዩ? ርእይቶኦም ክሰምዕ ደልየ። ምክንያቱ ክሪኦ ከለኹ ኩሉ እቲ ሰብ ኣብ ከምኡ ዓይነት ኣድሂቡ ኣሎ። ናይቲ ውራጃ ከምኡ ዝኾነ ዓይነት ነገር ቅድሚ ሕጂ ትፈልጦ ኣለካ ድዩ? ካብ ተመክሮኻ ዝኾነ ነገር ኣሎ ድዩ? ብዙሓት ከ ኣለዉ ተኸዊሎም፣ መቸስ ናይ ሓባር ቃልሲ ካይድና ነቶም ቃልስኹም ዝጀመርኩሞ ስዒብናዮ፣ ኣብ መጠረሽኡ ግን ኣብ ሕማቕ ኩነታት ንርከብ ሕጂ። ስለዚ ሰምዓኒ ኣለኻ ኮንካ? እወ፣ እወ፣ ሰምዓካ ኣለኹ። ኣብዚ ርእይቶኹም እንታይ እዩ? እቲ ህዝቢ ኣብ ከምኡ ኣሎ። ገለ ሰባት ከዓ ነቲ ብዘይ ኣውራጃ ብኩሉ ነገር ነቲ ሕግታት ነበርና ኣፍሪስና ቀፂልና ግን ክኺደና ኣይከኣለን። ዋላ ሓንቲ ክንገብር ኣይከኣልና። ስለዚ ንስኹም ርእይቶኹም እንታይ እዩ? ኣብዚ ርእይቶኹም እንተ ደኣኒ ትድግፍዎ ኮንኩም ከዓኒ ስለምንታይ እዩ ክቀላጠፍ ዘይከኣለ? ኪዳነ፣ ናይ ዮናስ ሕቶ ተረዲኣትካ ደሎ? እያ፣ ሰሚዐ እያ፣ ዘሩ ግዜ ስለ ዘይብልና ስኽ ኢለ መልሲ ክኸይድ። ሕጂ፣ እወ፣ ሕጂ ሓደ ካብቲ ዕንቅፋትና ጉጅላውነት ንበሎ ነቲ ኣውራጃነት። ምክንያቱ ንሕና እንታይ ኢና ንብል፣ እቲ ናይ ሓባር መኣዲ ስለ ተወቅዐ፣ ዘንባዕ ስለ ዝኾነ፣ ናብታ ናይ ቀደም እቲ ሎያሊቲ ናህና ስኒ ኩሉ ግዜ ንሕና ከም ዘለናዮ ኤርትራውያን እንዲና። ሕጂ ዲቫይድድ ሎያሊቲ ማለት ስኒ ሃገር ዶ ዋላ እታ ናይ ቀደም በዓቲ? ሕጂ እታ ናይ ቀደም በዓቲ ኣማኢታት ዓመት ዝገበረት ስርቲ እያ፣ እምንቲ እያ። ሃይማኖት ድዩ፣ ቀቢላ ድዩ፣ ኣውራጃ ድዩ፣ ዝተሰረተት እያ። እታ ኤርትራ ግን ሓዳሽ ኤንቲቲ እያ። ሕጂ እቲ ሓዳሽ ኤንቲቲ ጥቕሙ ዘይተማልአ ናበይ ይኸይድ? ናብቲ ናይ ቀደም በዓቲ፣ ናብተን እሙናት። እሞ እዚ ሕጂ ኣብ ክሊ ፍትሓዊ ሕብረተሰብ ዝፍታሕ እዩ። ኣብኡ ዝፍታሕ እዩ። ሕጂ ዝኾነ ይኹን ገዲፍና ነታ ናይ ሓባር መኣዲ እንድሕር ሃኒፅናያ ኣብ ኩሉ ዝፍታሕ እዩ። ሕጂ ከመይ ተወዲቦም ብኣውራጃ ድዩ ብሃይማኖት ድዩ እዚ ኣይኮነን ሕጂ እቲ ሕቶ ዘሎ። እታ ናይ ሓባር መኣዲ ምስ ሃነፅናያ ብፍትሒ ምስ ተራኸብና ሽዑ ንሱ እቲ ሎያሊቲ ናህና ናብታ ሃገር እንዳኾነ ክኸይድ እዩ። ስለዚ ታሪኻዊ እዩ ሕጂ፣ ምክንያቱ ንሳ ጥልመት ስለ ዘርኣየት እቲ ስርዓት ነታ ናይ ሓባር መኣዲ ሒዝዋ ዘሎ ጥልመት ስለ ዘርኣየ እዩ። ድሕሪኡ ግን መን ተወፂዑ መን ኣይተወፅዐን መን ሕቶ ኣለዎ እንዳተኻታዕናሉ እንዳተማዕራረየ እንዳተማዕራረየ ዝኸይድ እዩ። ሕጂ ቅድም ኤርትራ እወ ኤርትራ ካይሓዝና ኣውራጃ ኣይንረክብ፣ ሃይማኖት ኣይንረክብ፣ ቀቢላ ኣይንረክብ። ሕጂ ናይ ቀዳምነት ሕቶ እዩ። ሕጂ ናብዚ ገፅና ንኸይድ። ሕጂ ኩሉ ተሰማሚዑ ብሓንቲ ገለ መለታት ሕጂ ናፅነትና ነውሕስ። ኣውራጃ ነይረን እንድየን፣ ሃይማኖት ነይረን እንድየን፣ ቀቢላ ነይረን እንድየን፣ ኣብ ኩሉ ዝኹነታት እዚ ተጋዲልና ናፅነትና ሓድሽ ነገር ኣይኮነን። ሕጂ እዚ ናይ ዲቫይድድ ሎያሊቲ ክህልዎ ከዓ ጉዱድ እዩ። እዚ ሕብረተሰብ ኢማጂናሪ ኤርትራ ዝነበረት ሕጂ ነታ ኢማጂነት ኣብ ሓንጎልና ዘለና ባህግና ዘላ ዝተሰዋእናላ ሃሎ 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 ኣየት ኩሉ ክትዕሪ እዩ። ሃሎ ሕጂ እዚ ግዜያዊ ሽግር እዩ። እቲ ቀዳምነት ንህቦ ህላውና ሃገር ይኹን ኣብ ክሊ ህላውና ናይ ሃገር ሽዑ ዝተወፅዐ ብኣውራጃ ድዩ ብቀቢላ ድዩ ሃይማኖት ሕጋውን ዲሞክራሲያውን ግቡእና እዩ። ፅን ኢልና ክንሰምዖ ፅን ኢልና ክንሰምዖ ኢና። ክሊ እቲ ናይ ሓባር መኣዲ ከዓ ኩሉ ክፍታሕ እዩ። ስለዚ ቀንዲ ናብ መንነትና ናብ ህላወ ናይ ኤርትራ ከነተኩር እዩ ተፃዋዒትና። የቐንየልና። ሃሎ መን ኢኻ? መምህር ዘርኡ፣ መምህር ዘርኡ፣ ኣነ ፀገም ዝበሃል ነገር የብለይን። ፀገም ዝበሃል ነገር የብለይን። ኣብ ትገብሮ ዘለኹም ሲ ኣነ ዋላ ሓንቲ ፀገም ዝበሃል ነገር የብለይን። ግን ኣነ ከም ሓበሬታ እቲ ህዝቢ ሕጂ ሲ እያሱ እየ፣ እያሱ። ወይ እያሱስ፣ ፈሊጠካ ኣለኹ። ግርም። እወ፣ እንድሕር ፈሊጥካኒ ሊኻ ኾንካ፣ ኣነ እቲ ተካይድዎ ዘለኹም ዋላ ሓንቲ ቅቡል እዩ። ነቲ ዝጀመርኩሞ ዝፈለምኩሞ ስዒብናዮስ ኣብ ግብሪ ኣብ ዓወት ኣብፂሕናዮ። ደሓር ግን ሕጂ ንሱ ከርብሓና ኣይከኣልን። ሕጂ እውን ሃገር ይበሃል ኣሎ። እወ ሃገር ፅቡቕ፣ ግን እቲ ሰብ ዘተኩረሉ ዘሎ ሕጂ ብዝያዳ ኣብ ከምኡ ግዜ ወስድ ኣሎ። ገሊኡ ብኣውራጃ እንተኮይኑ እምበር ሕጂ ዝኾነ ይኹን ነገር ክንገብር ኣይንክእልን። ባይቶና መሪፅና ግን ምስ ኩለን ኣውራጃታት ተሰማሚዕና ክንከይድና በዚ ዘርብሓና ኢሎም ኩሎም እዮም ክሳይ ዝገብሩ ዘለዉ። ሕጂ ኣብዚ እንታይ ርእይቶኹም? እሞ እያሱ፣ ብኣውራጃ ደረጃ ይኹን ብቀቢላ ይኹን ብሃይማኖት ይኹን ብዝተፈላለየ መገድታት ብሲቪካዊ ኣወዳድባ ይኹን እቲ ህዝቢ ሕጂ ቅድሚ ሃገር ክፈትሖ ዝኽእል ነገር ኣይኮነን እዩ ክብል ጸኒሑ ሓው ኪዳነ። ሕጂ ዝፍታሕ እያ ኣይኮነን። ተረዲእኒ እኮ ኣሎ። ሃገር ተረዲእኒ ኣሎ። ንቕድም ምሓዝ ምስቶም ካልኦት ቀቢላታት፣ ሃይማኖታት፣ ዓሌታት፣ ወገናት ተዛሚድካ እቲ ጉዳይ ናብ ሃገራዊ ደረጃ ሓክብ ክብል ኣለዎ እምበር ነቲ ኣውራጃዊ ይኹን ቀቢላ ይኹን ሃይማኖታዊ ይኹን ምንቅስቃሳት ኣይኮነን ዝንቀፍ ዘሎ። ግን ሓቢርካ ብደረጃ ሃገር ሓፍ ከተብሎ እንተዘይክኢልካ ነዛ ኣብ ተኣፋፊ ኩነታት ዘላ ሃገርና ከድሕን ኣይክእልን እዩ። ክብረኣብ ኣለካ ዶ ዝውሰኽ? እሞ ኣብዚ? ኣነ እኮ ንዓይ በሪህለይ ኣሎ። እወ። በሪህለይ ኣሎ ትብሎ ዘለኹም ንዓይ ብሩህ እዩ፣ ዋዲሕ እዩ። ግን እወ። እንታይ እየ ዝብል ዘለኹ? በቲ ይኩን በቲ ይኩን ሲ ነቲ ንስኹም ትብሎ ዘለኹም ንኸይስራሕካ እዚ ከዓ ሓደ ዕንቅፋት እዩ። ጽቡቕ ኣሎ። ኩሉ እኮ እዩ ግድነት እዩ። ጽቡቕ ኣሎ እኮ ይዘሩ። እወ። ኣብቲ ዓውዲ ዘሎ እኮ እዩ ትዛረቦ እወ፣ ዘሎ እያ። እወ፣ እወ። ስለዚ ንሕና ንዘሎ ነገር የለን ክንብል ኣይንኽእልን፣ ወይ ከዓ እዚ ግበሩ ኢልካ እውን ክገድፉ ኣይኮኑን። ንሕና እቲ ብመትከል ንኣምነሉ ነገር ግን ክንዛረበሉ ኢና ማለት እዩ። ሕጂ እቲ እንታይ እያ? ድሕር ብኸምኡ ዓይነት ምትእኽኻብ ጥራሕ ኢና ክንሰርሕ ዝብሉ እንድሕር ኣለዉ ይተኣከቡ። ጥራሕ ኣብቲ ጉዳይ ሃገር የበርክቱ። እንታይ ዳ ይስወዱ ማለት ደገ ኮይኖም ስእል ካብ ብምዕዳው ብኸምኡ ተኣኪቦም ያሬት መፂኦም ኣብቲ መኣዲ ናይቲ ሃገር የበርክቱ። ስለዚ እቲ ሕቶ ዘሎ ተኣኻኽብ፣ እቲ ህዝቢ ተጋባእ ኣብዚ ዘለኻዮ ማለት እዩ። ዝሓሸ ምትእኽኻብ እቲ ሃገራዊ ምትእኽኻብ እዩ። ንሱ እዩ ነቲ ሃገር ዘድሕና። እቲ ካልእ እውን ነንግዶ ኢና። ብኸምኡ እየ ዝስራዕ ንዝበለ ሰብ ንሕና ክንክልክሎ ኣይንኽእልን ኢና። መሰል እውን የብልና ክንክልክሎ። እወ፣ ግን እቲ ሕቶ እኮ ብዝሓሸ ጥራሕ ዘይኮነ መተካእታ ዘይብሉ እዩ። ኣብ ሓደ ኣምብሬላ ናይ ሃገር ኮይኑ ነዛ ሃገር እዚኣ ከድሕን መተካእታ ዘይብሉ ሕቶ እዩ። ንኣብነት ናይ ዓፈር ኣሎ ወይ ከዓ እዞም ናይ ኩናማ ኣሎ። እዚ ናይ ማይኖሪቲስ ፀገም እዩ ምሽ? እወ እወ። ንሕና ብከምዚ ኢና ንስራዕ እንድሕሪ ኢሎም፣ ንሕና ፍሉይ ስታይል ኣለና እንድሕሪ ኢሎም፣ ንሕና ክንክልክሎ ይንኽእልን ኢና እዚ ዓይነት ምትእኽኻባት። እሱ ጥራሕ ኣይኮነን፣ ንከምዚኦም ዘይኮነ ዋላ ብኣውራጃ ደረጃ፣ ብቀቢላ ደረጃ፣ ብሃይማኖት ደረጃ ኣሎ ያሱ ግርም ኣሎ ርዳእና እዩ ሽግር ዘጓንፎም ኣለዉ። ከምኡ ዓይነት ምትእኽኻባት ብዙሕ ይርአ ኣሎ። ንስኻ ደጊም ምኽንያት ከምኡ ምብዝሑ ኣብዚ ግዜ እዚ ሰንተር ስለ ዝፈረሰ እዩ። ንሱ ሴፈር ስለ ዝኾነ እዩ። ሕጂ ኣብ ደገ እቲ ሴፍ ምትእኽኻብ ዘሎ ንሱ እዩ። ስለዚ ብኸምኡ ክተኣኻኸብ እዩ ዝደሊ ዘሎ። ኣነ መምህር ኣለኻ ዶ? እወ ኣለኹ። ፍርቂ ደቂቕ ክበካ እየ፣ ምክንያቱ ግዜና ውዳእ ስለ ዘሎ። ኣነ ንዓይ ዋላ ሓንቲ ርዱእ እዩ፣ ዋላ ሓንቲ ፀገም ዝበሃል ነገር የብለይን። ግን እቲ ትብሎ ዘለኹም ቅቡል ኮይኑ ኣብዚ ኣብ ክንዲ ከምኡ ንውድእ እዞም ኣያታትና ወይ ከዓ ካልእ ቁሩብ ደሓን ሲኢልካ ዝኾንኩም ሰባት ክመርሖ ዝኽእል ሰብ ተደልዩ ኣሎ ኣብዚ ሕጂ ግዜ። ስለዚ ደንጊኹም ኣለኹም ኮይኑ ይስምዓኒ። እዚኣ ርእይቶይ ሰምዓኩም እየ። ቻው። የቐንየልና ሓው እያሱ። የቐንየለይ ኣነ፣ የቐንየለይ ኣነ ይከታተለኩም እየ ብምሉእ ካብ ሕጂ ዘይኮነ 3 ዓመትን ገናንን ክከታተለኩም። ጽቡቕ። ኣብዚ ክቡራት ኣሕዋት መደብና ክንውድእ ኢና፣ ምክንያቱ ሰዓትና ኣኺሉ ስለ ዘሎ። 2 ደቂቕ ዶ ክትበኒ? ኖ፣ ናይ ሎም መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።